ቅዱስ እግዚኣብሔር ኣምላኽና፣ ዝነበርካ ዘለኻ፣ ንኹሉ ኣሕሊፍካ ድማ ንዘለኣለም ኣለም ትነብር። ካብ ምስራቕ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ኣለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዛኣካ፣ ፍግም ኢልና ድማ ንሰግደልካ። ሰዓት መዓልቲ ዝባረካልና ንስኻ ኢኻ እሞ፣ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ጸሎትና ለመናና ተቐበለልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ምስ ቅዱሳንካ ዝኣተኻዮ ኪዳን ዘኪርካ ብዓይኒ ምሕረትካ ጠምተና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ንግሰልና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ብነፍሲ ተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም፣ ኣብ ጸበባ፣ ኣብ ሽግር፣ ኣብ መከራ ንዘለዉ ድማ መሰሮ ፍጠረሎም። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ደሓን ምለሰልና። ኩሎም ዝወለድናዮም ኣወዳቶም ኣዋልዶም ባርኸልና፣ ንዓኻ ዝኾኑ ግበረልና። ቅዱስ እግዚኣብሔር ኣምላኽና፣ ዝሂብካና ዘለኻ ዓመት ድማ ክንንስሓሉ፣ ክንሕደሰሉ፣ ክንቅየረሉ፣ ብመንፈስ ዓቢና ናብ ሰማይ ክንጥምተሉ፣ ኩሉ እተኣዘዝናዮ ንስኻ ዝበልካና ንፍጽመሉ ዓመት ግበረልና። እቲ ዓመት እቲ ግዜ ክጥቀመልና ዘይኮነስ ንሕና ነቲ ግዜ ክንጥቀመሉ ንስኻ ርድኣና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለቡሩክ ከሣቴ ብርሃን አንትሙ አበው ካህናት ወዲያቆናት ወንሳይር ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኩሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ሓልወና፣ ብኣፈ መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን እዩ፣ ሓሊውናን ኣቕሪብናን ተቐቢልናን ተማዕቂብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣ ብኩሉ ብፍጹም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽና ንልምኖ ኣሎና። ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣሎና። ኦ ጎይታ ይቕረ በለልና፣ ኦ መፍቀሪ ሰብ ስለዚ ንልምነካ ኣሎና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእ ጉን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕሬታን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ዓለምን ኩሉ ሳዕ ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኮንካ ትርከብ። ኣነ ንዓኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢኻ ትደልዮ፣ ኣብ ሕውንቶ መሃረኒ፣ ምእንቲ ክጸርስ ስምዒት ኣጽርየኒ። ካብ በረድ ክጽዕዱ ሕጸበኒ፣ እተን ዝቐጥቀጥካየን ኣዕጽምቲ ክሕጎሳ፣ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ ሃልል ክትብለሉ እያ። ጎይታይ፣ ኣፈይ ምስጋና ክነግር፣ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ፣ ንመስዋእቲ ምብራር ኣይትበጎን ኢኻ እሞ። መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መኳትያት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ኣበይ ዶክተር ጽጋብ መዝሙር ኣደ ክትዕድሉልና ጥዕመኩም ድዩ? ሕራይ፣ ሕራይ፣ ምስኹም ኩላትኩም። መዝሙር 130 ኤልሳቤጥ፣ 131 ረዘነት፣ 132 ኣቦ ቀሺ ተስፍኦም፣ 133 ትምኒት፣ 134 ኣቦ ቀሺ ወልደትንሳኤ፣ 137 ኣቦና ኣቦይ መርጌታ፣ 138 ኣነ ከንብባየ፣ 141 ኤልሳቤጥ፣ 142 ኣቦ ቀሺ ተስፍኦም፣ 146፣ 147 ኣነ ከንብባ፣ 148 ኣቦይ መርጌታ። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያት ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን፣ ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን፣ ለመም እትብሉ ነፈርቲ ኣዕዋፍን፣ ነገስታት ምድርን ኩላትኩም ኣህዛብን መሳፍንትን፣ ኩላትኩም ፈረድቲ ምድርን ኣጉባዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ፣ ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣቦ ቀሺ ተስፎም፣ ወንጌል ኣብ ፀሓይ ኣቦ ቀሺ ተስፎም። ኣሎ እንዲ ኣቦ ቀሺ ተስፎም ሓቀይ? ኣለዉ፣ ይዳለዉ ኣሎ። ኣቦ ቀሺ ተስፎም፣ ኣተኻኽል ኣብልዋ ካሜራ ኣቦና ኣቦ ቀሺ ተስፎም። ገጽኩም ኣይንርእዮን። ጽቡቕ፣ ጽቡቕ። ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። መንፈስ ከኣ ናብ ቤት መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቐፎ፣ ንኣምላኽ እውን ከምዚ እናበለ ባረኾ፣ ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። ምስጋና ንእግዚኣብሔር ኣምላኽና ይኹን። ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት ኤልሳቤጥ። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግልጋል ዝሓለፈ ዕድመይ እውን ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሴ ገና ኣብ መሬት ትነብሪ ካብ ሃለኺስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ ሓደ ኣምላኽ ኣሜን። ኣሜን። መዋእል ሰብ ዘይውዳእ ረዘነት። እሺ፣ ከመይ ኣምሲኹም? እግዚኣብሔር ይመስገን። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይ ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተጸጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይዘኒ ወዘልፈኒ ወለዓለመ ዓለም ኣሜን። ኣሜን። ኦ ንጽህቲ ድንግል ትምኒት። ትምኒት ትዛረቢ እንተለኺ ሚዩት ኢኺ ዘለኺ። እሺ፣ ሶሪ። ከመይ ኣምሲኹም? እግዚኣብሔር ይመስገን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎት ምንቕቓሕ ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይትን ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ። ኦ ጎይታ፣ መምህር ሳራ። ሕራይ፣ ዶክተር፣ ሰላም ቤተሰብ መድኃኔዓለም። ኦ ጎይታ፣ በዛ ለይቲ እዚኣ ንኣሞ ብዘይ ሓጢኣት ክንሓድር ሃልወና። ኦ ኣምላክ ኣቦታትና፣ ንዓኻ ብሩኽ፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብሩህ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምህረትካ ከምኡ ትኹነልና። ኣዒንቲ ኩሉ ንኣኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድኃኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድህነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምህረትካ ንዘለኣለም ይነብር ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መቐውዒ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እሞ መሃረንን ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከዓ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን ንርኢ። ምህረትካ ናብቶም ዝፈልጡኻ፣ ብርሃንካ ናብቶም ዝፈልጡኻ፣ ክብርኻ ከዓ ናብ ቅኑዓት ልቢ ትመጽእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ጎይታ፣ ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ። ኦ ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምህረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ብሴልፎን ኮይነ የለን። It's okay. ጽቡቕ ኣንቢብኪ። ውዳሴ ስሉስ ቅዱስ ጴጥሮስ ፋሚሊ። ከመይ ኣምሲኹም? ቃለ ህይወት የስምዓልና። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ምውታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣብ ንወልድ መንፈስ ቅዱስ ሎምን ኩሉ ሰዓት ንዘለኣለም ዓለም ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ስብኻ ኣብጽሓዮም፣ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልመናና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ጎይታ መሓረና፣ ጎይታ መሓረና፣ ጎይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም ያዕቆብ። ምስጋና ንቅድስት ድንግል ማርያም። ኦ ቅድስተ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ንብለኪ፣ ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ማርያም ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። መእተዊ ጸሎተ ሃይማኖት ህይወት። እሺ፣ ከመይ ኣምሲኹም ኩልኹም? መድኃኔ ዓለም ምሳና ይኹን። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ መድሓኒ ዓለም ስለ ዝወለድክልና መጺኡ ኸዓ ንነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድሓኒና ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቓን ዕልልትኦም፣ ንቤተ ክርስቲያን ጽንዓትን ንሓጥኣን ሕድገትን ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ናይ ሃይማኖት ጸሎት ኣነ ከንብባ። ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ሁሉ ብዝኾነ ወልድ ኣብ ዋሕዱ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተሲኡ ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ሙታንን ክፈርድ ብኽብሪ ክመጽእ እዩ። መንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዘርበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታን ንዘለኣለም። ዝመጽእ ህይወት ተስፋ ንገብር። ኣሜን። ኣቦ ቀሺ ይችላል ኣይሰማዕን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግህድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። ኦ ጎይታ ብቑዓት ግበረና ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። እንጌራና ሎሚ ሃበና። ንሕና ንዝበደሉና በደሎም ከምቲ ሓደግናሎም በደልና፣ ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኣዴና ድንግል ማርያም ናይ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ፣ ኣደ እግዚኣብሔር ጎይታ ሰራዊት ሰላም ለኪ። ፍረ ማህፀንኩም ብሩኽ እዩ፣ ምልእተ ጸጋ እግዚኣብሔር ምሳኺ፣ ፍስህቲ በሊ፣ ሓጢኣትና ንኽሓድገልና ናብ ፍትወ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት ቀጽል ኣቦ ቀሺ። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኹሉ ህዋሳትና ዝሓጣእናዮ ንስኻ ርህሩህን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊ ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀትን ናጻ ግበረና፣ ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታና ኣምላኽና መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምሳኻ ዝኾነ ወሃቢ ህይወት መንፈስ ቅዱስን ምስጋናን ይግብኣካ፣ ሕጅን ንዘለኣለም ኣለምን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት፣ ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይ ምድርን ኩሉ ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን ነቶም ኣነ ዝቐዳማይ ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ሓዘንን ስቅያት ልብን ርድኣና። ብህልውናኦም ክንዕቀብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጎይታ፣ ክቡር ምስጉን ወድኻ፣ ንስኻትኩምሲ ክትጽልዩ ከለኹም ከምዚ በሉ እናበለ ከም ዝመሃረና፣ ከምዚ ኢልና ክንጽውዓካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና ሕደገና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ፍስህቲ ደስ በልኪ፣ ሓጢኣትና ክሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ። ኣሜን። ቃለ ህይወት፣ ቃለ ህይወት የስምዓልና። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን እትህቦ ናይ ሰሉስ ጸሎተ ሰርክን ከምኡውን ትሽዓተ ምስጢራት፣ ትሽዓተ ጸጋታት መንፈስ ቅዱስ ወይ ስነ ምግባራትን ምስኦም ዝተሓሓዙ ስነ ምግባራትን ኣብ ምክትታል ዘለኹም፣ ኣብ ዘዘለኹሞ እሴተ ጻድቃን ዓስበ ትሑታን ንኽፈልኩም ትብል ቅድስቲ ቤተ ክርስቲያን። ኣብ ዝሓለፈ ግዜና ከም ፍቓድ እግዚኣብሔር፣ ምሕረቱ ንዘለኣለም እዩ፣ ምሕረቱ ዘይውዳእን ደረት ዘይብሉን እዩ፣ ብሰናይ ግብሪ ምስላም ቀጻዕ ነፍሱ ምዃን ብእምነት ዝብሉ ኣብቲ ፍርሓት እግዚኣብሔር ከም ዘለና ብኸመይ ንፈልጥ፣ ከምኡውን ነቲ ዘለና ፍርሓት እግዚኣብሔር ብኸመይ ኣብ ቅድሚ እግዚኣብሔርን ሰብን ብናብራ ንገልጾ ኣብ ዝብል ኣርእስቲ ነዊሕ ዝወሰደ ኢና ርኢና። ሎሚ ከም ፍቓድ እግዚኣብሔር መወዳእታ ሓንቲ ንኡስ ኣርእስቲ ብኣምልኾን ብምስጋናን ትብል ጀሚርና። እቲ ሎሚ ከም ፍቓድ እግዚኣብሔር ንሪኦ ግን 11.11 ረብሓ ፍርሃት እግዚኣብሔር። እዚ ኩሉ ንዛረበሉ ዘለና ሲ ንእግዚኣብሔር ምፍራሕ እንታይ ጥቕሚ ስለ ዘለዎ እዩ? እንታይ ረብሓ ስለ ዘለዎ እዩ? እዚ ረብሓታት እዚ ኸዓ ብስጋን ብነፍስን ኣብ ግዜ ረህዋን ኣብ ግዜ ጸበባን ኣብ ግዜ ጥሜትን ኣብ ግዜ ጽጋብን ኣብ ግዜ መዳቕን ኣብ ግዜ ምትንሳእን ኣብ ኩሉ እቲ ናብራ ህይወትና ማለት እዩ። ሎሚ እቲ ዝሰፍሐ ኣርእስትና ጥቕሚ ፍርሃት እግዚኣብሔር እዩ ክኸውን። ከምቲ ቀዲመ ዝገለጽክዎ ናብኡ ቅድሚ ምስጋርና ግን ሓንቲ ንኡስ ኣርእስቲ ኣላ ካብቲ ዝሓለፈ፣ ብኣምልኾን ምስጋናን ክንገልጾ ከለና ንኣምልኾና ዝብል ንሎሚ ነዚ መደብ ከም ቃል እግዚኣብሔር ዘካፍሉና ኣቦና ኣበይ ቀሺ ተስፎም እዮም። ነቦና ኣቦ ቀሺ ተስፎም መንፈስ ቅዱስ ዝዛረበሉ ኣንደበት ቃሉ ንበረኸት ዝኸውን፣ ንድኹማት ሓይሊ፣ ነቶም ተስፋ ዝቖረጹ ተስፋ፣ ነቶም ልዕል ዝበልና ኮይኑ ዝስምዓና ብትሕትና ትሕት ዘብል፣ ንኹላህና ኸኣ ከም ዘድልዮ ዝጠቅም ቃሉ ኣብ ኣፎም ኣብ ኣንደበቶም ከንብር፣ ንኹላህና ኸኣ ዝሰምዓ ናይ ኣእዛን መንፈስ ዘተግብር፣ ዝዓቁር ጥኡጥኡ ልቢ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ኣውደ ምህረት ነቦና ኣበይ ቀሺ ተስፎም። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከመይ ቀኒኹም? ከመይ ኣምሲኹም? ኩልኹም ስድራ ቤት እግዚኣብሔር ኣምላኽና ዝተመስገነ ይኹን። ኣርእስትና እወ እዛ ናይ ሕጂ መበገሲትና ትኸውን ፍርሃት እግዚኣብሔር ከም ዘለና ብምንታይ ንፈልጥ ንብል? ብኣምልኾን ብምስጋናን። ኣብ መዝሙር ዳዊት ምዕራፍ 5 ፍቕዲ 7፣ ኣነ ግና ብብዝሒ ሳህልኻ ናብ ቤትካ ክኣቱ፣ ብፍርሃትካ ናብ ቅድስቲ መቕደስካ ኣቢለ ክሰግድ እየ ይብል ቅዱስ ዳዊት። ስለዚ ፈራህቲ ኣምላኽ ኩሉ ግዜ ብዛዕባ ኣምላኽነትን ባህርያቱን ናይ እግዚኣብሔር ይሓስቡን የስተንትኑን እዮም። ከምኡውን ብዛዕባ እቲ ንርእሶም ኮነ ንኻልኦት ሰባትን ህዝብታትን ዝገበረሎም ሰናይ ግብርታት ወርትግ ወይ ኩሉ ግዜ እዮም ዘስተንትኑን ዝሓስቡን። እዚ ኣስተንትኖ እዚ ድማ ነቲ ፍርሃቶም መመሊሱ ስለ ዘዕዝዞ ልቦምን ኣፎምን ብምስጋናን ውዳሴን ይመልእ። ሕጂ እዚ ዝብል ዘሎ ናብ ቤትካ ክኣቱ እየ፣ ብብዝሒ ሳህልኻ ናብ ቤትካ ክኣቱ እየ፣ ብፍርሃትካ ከዓ ኣብ ቅድስቲ መቕደስካ ኣቢለ ክሰግድ እየ ክብል ከሎ ኩሉ ግዜ ብዛዕባ ምንታይ ይሓስብ ኣሎ? ብዛዕባ እግዚኣብሔር ይሓስብ ኣሎ ማለት እዩ። ኣብ ቅድሚ እግዚኣብሔር ከዓ ይንብርከኽ ኣሎ። ስለዚ ንጉስ ዳዊት ይብል ሃገር ሙሉእ ዘመሓድር ንጉስ እዩ ዝነበረ። ብዘይክኡ እውን ብብዙሓት ኣንስትን ቆልዑን ዝቆመ ዓብዪ ስድራ ቤት ዝነበሮ፣ 24 ሰዓታት እኳ ዝውሕዶ ማለት እዩ። ነዚ ስድራ ቤታት እዚ ከመሓድር ጽዑቕ ንጥፈታትን ዝምድናታትን ዝነበሮ ማለት እዩ። ሕጂ እንታይ ኢና ንርኢ ዘለና ኣብዚ? ቢዚ ኮይነ፣ በዚሕኒ፣ ቆልዑ ከምዚ ኮይኖምኒ ገለ ዝብል ኣብ ምኽንያት ክሕዘና ከም ዘይብሉ ካብዚ ኣቦ እዚ ክንመሃር ከም ዘለና ማለት እዩ። ንጉስ እዩ፣ ብሓላፍነት ናይ ሃገር ዝተሓዝ እዩ። ብስድራ ቤታት እንተመፂና ድማ ልዕሊ ዝኾነ ይኹን ሰብ ስድራ ቤታት ሓላፍነት ዝነበሮ እዩ ማለት እዩ። ስለዚ እቲ 24 ሰዓት እኳ ዝውሕዶ ልቡ ብፍርሃት ኣምላኽ ዝመልአ ሰብ ስለ ዝነበረ ግና ብዛዕባ ኣምላኽን ግብርታቱን ምስትንታን ዝፈቱን ዘዘውትርን ስለ ዝነበረ፣ እዚ ድማ ኣብ መዓልቲ ሸውዓተ ግዜ ንኣምላኽ ከመስግኖ ይድርኾ ነበረ ማለት እዩ። ኣብ መዓልቲ ሸውዓተ ግዜ። ሪኹም እቲ ከመይ ዝበለ ጽዑቕ ስራሕ ዝነበሮ ንጉስ ናይ ሓደ ሃገር፣ ኣቦ ብዙሓት ስድራ፣ በዚ ከይተታሕዘ ንመዓልቲ ሲ ሸውዓተ ግዜ ንኣምላኽ ከመስግኖ ይድርኾ። ኣየናይ? እቲ ፍርሃት እግዚኣብሔር። እቲ ምልክቱ ራእይዎ፣ ንእግዚኣብሔር ፍርሃት ስለ ዝነበሮ ንመዓልቲ ሸውዓተ ግዜ ኣብ ቅድሚ ኣምላኽ ደው ይብል፣ የምልኽ ነበረ፣ ይጽሊ ነበረ። እዚ ሎሚ ንመዓልቲ ሸውዓተ ግዜ እመስግነካ ዝብል ወይ ጸሎት ዝብል ናይ ቤተክርስትያንና ስርዓት ካብኡ ዝመጸ እዩ። ናይ ቅድስቲ ቤተክርስትያንና ሸውዓተ ናይ ጸሎት ሰዓታት ድማ ካብዚ ቅዱስ ኣቦ ዝተወስደ ኣርኣያን ተመክሮን እዩ። መዝሙር 119 ፍቕዲ 164 ንረኽቦ። ንመዓልቲ ሸውዓተ ግዜ እመስግነካ ዝብል ናይ ቅዱስ ዳዊት ምስጋና ጸሎት ማለት እዩ። ስለዚ ፍርሃት እግዚኣብሔር ከም ዝነበሮ ግዜ ናይ ጻዕቂ ስራሕ ከይሓዞ እታ ንኣምላኽ ትኸውን ውዳሴን ኣምልኾን ኣብ ሰዓት ሸውዓተ ግዜ ንመዓልቲ የቕርብ ከም ዝነበረ ኣብ መዝሙሩ ደጋጊሙ ገሊጽዎ ከም ዘሎ ድማ ብለይቲ እኳ ከይተረፈ ተንሲኡ ነቒሑ ንእግዚኣብሔር ይሓስቦን ክሳዕ ዝወግሕ ይዝምርን የመስግንን ነበረ። መዝሙር 57፣ 7 ክሳብ 8፣ 63፣ 5ን 7ን፣ 42፣ 8። ካልእ ኣዝዩ ዝፍለጠሉ ብዙሕ ግዜ ክብሩ ከይዓገቶ፣ ኣነነት ከይሓዞ ድማ ንታቦት መሪሑ መዝሙር ምስጋና ከሸብሽብ ከሎ ብምሉእ ልቡ ብሓጎስ ይገብሮ ስለ ዝነበረ ክዳኑ ክሳዕ ዝቕላዕ ይኸውን ነበረ። እታ ኣዝያ እተፍቅሮ ካብ ኣቦኣ ንላዕሊ ዘኽበረቶ ሚካል እኳ ኣብ ቅድሚ ባሮቱን ኣግራዱን ክብሩ ከይሓለወ ክቕላዕ ብምርኣያ ኣዝያ ሓፈረትን ጓሃየትን። ናብ ቤቱ ምስ ኣተወ፣ ምስ ተመልሰ ድማ ብምንጽርጻር ኣገባብ ገንሓቶ ኣላገጸትሉን። ሽዑ ዝሃባ መልሲ ድማ ምስጋናን ውዳሴን ኣብ ልቡ ዝነበሮ ቦታ ዘግሃደ ዓብዪ መልሲ ከም ዝነበረ ንብል። 2 ሳሙኤል ምዕራፍ 6 ፍቕዲ 20፣ 23። ንክብሪ ኣምላኽ ዝኸውን ዝኾነ ይኹን ኣብ ቅድሚ ክብሪ ኣምላኽ ደው ዝብል ናቱ ክብሪ ከም ዘይቆጽሮ ክምልሰላ ከሎ ንርኢ። ስለዚ ንንጉሳዊ ክብሩን ንምስጋና ኣምላኽን ከነጻጽሮ ከሎ ንምስጋና ኣምላኽ ኣኽቢሩ ንንግስነቱ ክንዕቕ መረጸ። እዚ ድማ ኣብ ኩሉ ንኣምላኽ ብምልኣት ዝፈርህ ሰብ ዝርአ ባህሪ እዩ። ኣብ ቅድሚ ኣምላኽ ንሕና ኢምንቲ ኢና፣ ዋላ ሓንቲ ኢና። ኣብ ቅድሚ ክብሪ ኣምላኽ ክብሪ ናይ ደቂ ሰባት ዋላ ሓንቲ ዋጋ የብሉን፣ ኣይቁጸርን እዩ። ስለዚ እዩ ድማ ዋላ ንጉስ እኳ እንተኾነ ኣብ ቅድሚ ክብሪ ኣምላኽ ግን ዋላ ሓንቲ ይኮንኩን ኢሉ ንነብሱ ብፍርሃት ኣምላኽ ዝተመልአት ትሕት ክትብል ከላ እዩ። ኣብቲ ፍርሃት ኣምላኽ ዘለዎ ምሕላው ሕጊ ዘሎ ኣብኡ ትሕትና ኣሎ ኢሉ። ኣብቲ ፍርሃት ኣምላኽ ዘይብሉ ምሕላው ትእዛዛት እግዚኣብሔር ዘይብሉ ኣብኡ ግን ትዕቢት ኣሎ ይብል። ስለዚ ልብና ንኣምላኽ ዝኸውን ኣምልኾን ምስጋናን እንተተሳኢንዎ ፍርሃት ኣምላኽ ስለ ዘይብሉ ምዃኑ ርግጸኛታት ክንከውን ንኽእል ኢና ማለት እዩ። ንኣምላኽ ዝኸውን ግዜ እንተሳኢንና፣ በስመ ኣብ ኢልና ክንበልዕ፣ በስመ ኣብ ኢልና ክንድቅስ፣ በስመ ኣብ ኢልና ክንጽሊ ግዜ እንተ ደኣ ስኢንና፣ ኣብ ቅድሚ ኣምላኽ ንሓንቲ ተወሰና ደቃይቕ እውን ደው ክንብል እንተ ደኣ ግዜ ስኢንና፣ ፍርሃት ኣምላኽ ኣብ ውሽጥና ከም ዘየሎ ከነስተውዕል ይግብኣና። እግዚኣብሔር ኩሉ ግዜ ሙሉእ ዕድሜና ብሙሉእ ልብና ከነመስግኖ ግቡእና እዩ። እግዚኣብሔር ብማህሌት ህዝቡ ዝነብር ብምስጋና ዝኸብር ኣምላኽ እዩ። እዚ እንተ መዝሙራት እቲ ጥቕስታት ንሪኦ። ስለዚ ኩሉ ግዜ ዕድሜና ሙሉእ ንእግዚኣብሔር እናሓሰብና ንእግዚኣብሔር እናመስገንና ክንነብር ከም ዘለና ክንፈልጥ ወይ ከነስተውዕል ይግብኣና። እቶም ንእግዚኣብሔር ብኣምልኾን ብምስጋናን ከኽብሩ ዝኽእሉ እግዚኣብሔር ከኣ ዝቕበለሎም ሰባት እቶም ንእግዚኣብሔር ዝፈርሁ ሰባት ጥራሕ እዮም። እቲ ተገብሮ ምስጋና፣ እቲ ተቕርቦ ምስጋና ብፍርሃት ስለ ዝኾነ ንኻልእ ዕላማ ስለ ዘይኮነ እግዚኣብሔር ከኣ ይቕበሎ ማለት እዩ። ኣብ ቅድሚ እግዚኣብሔር ደው ክትብል ከለኻ ብፍርሃት ደው ክትብል ከም ዘለካ፣ ኣብ ቅድሚ እግዚኣብሔር ክትቀውም ከለኻ ብፍርሃት እተቕርቦ ምስጋና፣ እተቕርቦ ጸሎት ሽዑ ኢኻ እግዚኣብሔር ዝቕበሎ ማለት እዩ። ከምዚ ዝረኣናያ ንኣምላኽ ዝፈርሕን መንፈስ ኣምላኽ ዝነበሮን ንብሎ ዘለና ናይ ቅዱስ ስምዖን ኣብዛ ወንጌል ሉቃስ ኩሉ ግዜ ነንብባ ምዕራፍ 2፣ ንእግዚኣብሔር ዝፈርሕ ስለ ዝነበረ እዩ። መንፈስ ኣምላኽ ድማ ኣብኡ ነበረ እሞ ነቲ መድሕን ከይረኣዮ ከም ዘይመውት ብመንፈስ ተነጊርዎ ጸኒሑ። እቲ ዝተኣትወሉ ቃል ምስ ረኣየ ምስ ረኸበ ግን ንባርያኻ ኣፋንዎ፣ ምድሓን እስራኤል ተስፋ ህዝቢ ምስ ረኣኹስ ድሕሪ ሕጂ ይኣኽለኒ፣ እቲ ክሪኦ ዝግብኣኒ ዝመደብካለይ ርእየ እሞ ይኣኽለኒ ኣፋንወኒ ክብል ከሎ ኢና ንሪኦ። ግን ንኣምላኽ ዝፈርሕ መንፈስ ኣምላኽ ዝነበሮ ከም ዝነበረ፣ ስለዚ ድማ ምስ እግዚኣብሔር ብከምዚ ዓይነት መብጽዓ ምድሓን ናይ ጎይታ ክርኢ ዝበቕዐ። እሞ ኣብዚኣ ሓንሳብ ዶ ደው ክንብል ወይ ክንቅጽል እሞ ዳሕራይ ሕቶን መልስን ክትህልወና ኣርእስቲ ክንቅይር ኢና ማለት እዩ። ሕጂ ክሳብ ሕጂ እንታይ ኢና ክንርኢ ጸኒሕና? ከምዚ ኣቦና ኣብቲ መእተዊ ዝበሉና ምልክታት ንእግዚኣብሔር ፍርሃት ከም ዘለካሲ ብምንታይ ትፈልጥ ኢና ክንርኢ ጸኒሕና። ብምንታይ ኢኻ ትፈልጥ? ሕጂ እታ ናይ መወዳእታ ዝረኣናያ ድማ፣ እታ ናይ መወዳእታ ዝረኣናያ ድማ ንእግዚኣብሔር ብኣምልኾን ብምስጋናን ኩሉ ግዜ ትዝክሮ፣ ትሓስቦ። እዛ ፍቕዲ 22 ዝረኣናያ። ስለዚ 22 ነጥብታት ምልክታት ናይ እግዚኣብሔር ፍርሃት ከም ዘለካ ብምንታይ ኢኻ ትፈልጥ? ሕጂ ኩሉ እዚ ነንሓደ ሓዱ ግን ዝጠናነግ ወይ ዝተሓሓዝ እምበር ዝተፈላለየ ጥራይ ኣይኮነን። ሓደ ሓንቲ ምልክት ጥራይ ኣይኮነን ሒዙ ዝኸይድ። እዘን ኩለን ፍርሃት እግዚኣብሔር እንተሊካ፣ እዘን ኩለን ዝረኣናየን ኣብ ውሽጥኻ ክህልዋ ክትግበራ እየ ዝግበአን እምበር፣ ሓንቲ ሕጂ ኣምልኾን ውዳሴን ጥራይ እንተልየኒ ፍርሃት ኣምላኽ ክህልወኒ ምልክት ንበይና ጥራይ ክትከውን ኣይትኽእልን እያ። እተን ካልኦት ድማ ምስአን ዝኸዳ እየን። ፍርሃት ኣምላኽ እንተሊካ፣ እዘን ኩለን ኣብነት ዝተጠቐስናየን 22 ነጥብታት ምሳኻ ክህልዋ ናይ ግድን እዩ። እምነት ክህልወካ ኣለዎ። ፍርሃት ኣምላኽ እንተሊካ እምነት ክህልወካ ኣለዎ። እቲ ኣምላኽ ዝብለካ ካብቲ ጽዩፍ ነገር፣ እቲ ትድሕነሉ ነገር ክትገብር እምነት ክህልወካ ይግባእ ማለት እዩ። ስለዚ ነብስኻ ትገትእ፣ ይኣኽለኒ ትብል፣ ቀጻዕ ነብሱ ክትከውን ከም ዝረኣናዮ፣ ኣብ እግዚኣብሔር ተስፋ ትገብር፣ ኣብ ምሕረቱ ትውከል ማለት እዩ። እምነት እንተሊካ ሕጂ ኣብ ምሕረት ኣምላኽ ትውከል። ነቲ ዝገበርካዮ ሓጢኣት ዘይዳረግ ምሕረት ኣምላኽ ኣብ ቅድሜና ከም ዘሎ ብተስፋ ናብኡ ክንምለስ ከም ዘለና ከነስተውዕል ወይ ክንርዳእ ይግብኣና። ሓደ ካብቲ እምነት ብእምነት ብምሕረት ኣምላኽ ምእማን ማለት እዩ። ኣብ ሓቂ ምቋም፣ ፍትሓዊ ምዃን፣ እዚ እቲ ናይ እግዚኣብሔር ባህሪ ምሳኻ ክህሉ ኣሎ። ፍርሃት እግዚኣብሔር እንተዘይብልካ ሓቂ ኣይክትስዕባን ኢኻ፣ ፍትሓዊ ኣይክትከውንን ኢኻ፣ ድንጋጽ ኣይክህልወካን እዩ፣ ንኻልኦት ኣይክትርህርህን ኢኻ። ስለዚ እዘን ኩለን እዚአን ኣብ ሓደ እግዚኣብሔር ዝፈርሕ ኣማኒ ክህልዋ ዘለዎ እንዳ እምበር ሓንቲ ካብአን ወሲድና ኣይኮንናን። ምልክት እዚኣ ኣላቶ እሞ እኽልቲ እያ ክንብል የብልናን። እቲ መረዳእታና ምእንቲ ጥርንፍ ክብል ኢለ እየ። እተን ፍርሃት እግዚኣብሔር ከም ዘለካሲ ብምንታይ ትፈልጥ ንዝብል እዚአን ኩለን ዝረኣናየን ክህልዋኻ ይግባእ። ስለዚ ናብታ ቀጻሊት ዓባይ ኣርእስቲ ቅድሚ ምስግጋርና ወይ ሕቶ ወይ ገለ እንተለኩም ኣብዚኣ ደውደው ክብል። ኣበይ መርጌታ ከመይ ይመስለኩም? ኣለዉ ድዮም? ኣቦና። ቀጽል ዶ? ኣቦሽ ቀጽል ተሎ ድሓር ይሕቱ። ሕራይ። ሕራይ እምበኣር ፍርሃት እግዚኣብሔር ከም ዘለና ምልክታት እንታይ እዩ ኢና ክንርኢ ጸኒሕና። ሕጂ ኸ ረብሓ ናይ ፍርሃት እግዚኣብሔር ከ እንታይ እዩ? እቲ ፍርሃት እግዚኣብሔር ክህልወና ንደልዮ ዘለናስ ንኸንቱ ነገር ንብላሽ ኣይኮነን። ፍርሃት እግዚኣብሔር ኣብ ውሽጥና እታ ክንሕዛ ዘላትና ንእግዚኣብሔር ምፍራሕ ማለት ካብ ሕማቕ ነገር ምርሓቕ ማለት እዩ። ካብ ሓሶት፣ ካብ ዓመፅ፣ ካብ ጭካኔ፣ ካብ ኣብ ዘይረብሕ ቦታ ካብ ምኻድ፣ ካብ ምስጋና ውዳሴን እግዚኣብሔር ካብኡ ካብ ምርሓቕ፣ እዚ ካብዚ ክንርሕቕ እንከለና ፍርሃት እግዚኣብሔር ከም ዘለና ምልክት ይኾነና፣ ምልክትና፣ መርኣይ፣ መፍለጢና ማለት እዩ። ስለዚ እንታይ እዩ ትረብሑ እሞ ካብ እግዚኣብሔር፣ ፍርሃት እግዚኣብሔር ክህልወካስ እንታይ ረብሓ ኣለካ ንዝብል ድማ እዛ 11 ነጥቢ 11 ክንሪኣ ኢና። ሽዑ ጴጥሮስ መሊሱ፣ "እንሆ ንሕና ኩሉ ሓዲግና ሰዓብናካ፣ እንታይ ኮን ክንረክብ ኢና?" በሎ። ማቴዎስ 19:27። ዝኾነ ይኹን ኣብ ምድሪ ዝንጸባረቕ ባህሪ ዝፍጸም ግብርን ረብሓ ወይ ወፅዓ ክህልዎ ናይ ግድን እዩ። ሰብ ድማ እቲ እግዚኣብሔር ዝሃቦ ናይ ነፃ ምርጫ መሰሉ ተጠቒሙ ኣብ ረብሓን ሳዕቤንን ናይቲ ምርጫ ዝቐረበ ባህርያትን ተግባርን መሰረት ገይሩ ክመርጽ እዩ ዝግባእ። ረብሓን ሳዕቤንን ኣብ ግምት ከየእተኻ ከይመዛዘንካ ዝግበር ምርጫ ዕሽነታዊ ወይ ናይ ሃውሪ ኣካይዳ እዩ። ዘለዓለማዊ መጻኢኻ ኣብ ዝውስን ጉዳይ ከይመዛዘንካ ብደመ ነፍሲ ዝግበር ምርጫ ብትንሳኤ ካብ ሞት ምስ ተባራበርካ ተጣዒስካ ወይ ተማሕፂንካ ዘይዕረ ከቢድ መዘዝ ኣለዎ ዘለዎ ኣካይዳ እዩ። እቲ ዝበለፀን ኣዝዩ ዘርብሕን ምርጫ ምእንቲ ክትገብር ብመንፅር ዓይነትን መጠንን ንውሓት ግዜን ዋጋን ናይቲ ረብሕኡን ወፅዕኡን ብዓሚቑን ብዕቱብን መገዲ ክትምርምር ይግባእ። ሃዋርያ ቅዱስ ጳውሎስን ነቢዩ ሙሴን ነዚ ብሂል ኣገባብ ናይ ኣመራርፃ ብግቡእ ዝተጠቐምሉ ቅዱሳን ኣቦታት እዮም ነይሮም። ሕጂ እንታይ እዩ ድብለና ዘሎ? በቲ ቅዱስ ጴጥሮስ ዝሓተቶ ኩሉ ገዲፍና ስዒብናካሲ እንታይ እዩ ረብሓና? ኩሉ ግዜ ኣብ መንፈሳዊ ይኹን ኣብ ዓለማዊ ረብሕኡን ክሳርኡን ኣመዛዚንና እንተ ደኣ ውሳኔ ዘይወሲንና እቲ እንውስኖ ውሳኔ ዘይቅኑዕ ክኸውን ይኽእል እዩ። ሳዕቤን ድማ ህልዎ። ሎሚ ኣብዚ ዓለምና ወይ ኣብዚ ምዕቡል ምዕራባዊ ዓለም እንሪኦ ኣብ ነፍሲ ወከፍ ሰብ ዝገብሮ ብህይወቱ ነብሰይ እንድዩ ከም ድላይ ዝበሃል ዘረባ ትሰምዖ ኢኹም ብዙሕ ግዜ። ነብሰይ ከም ድላይ ክገብር ይኽእል እየ። እዎ ከም ድላይካ ክትገብር ትኽእል ኢኻ። እቲ ምርጫ እቲ ባዕልኻ ዝፈጠርካዮ ዘይኮነስ እግዚኣብሔር ዝሃበካ ምርጫ እዩ። እግዚኣብሔር ዝሃበክ ምርጫ እዩ። ናይቲ ከም ድላይካ ምግባር ግን ሳዕቤኑ ተሰካማይ ወይ ተሰካሚት ባዕልኻ ኢኻ ትኸውን። እቲ ዝወሃበካ ምርጫ ብእግዚኣብሔር ሞትን ህይወትን ኣቕሪበልካ ኣብ ቅድሜኻ ኣለኹ እሞ ብህይወት ምእንቲ ክትነብር ንህይወት ምረጽ ክብል ከሎ ጎይታ እቲ ዝሓይሽ ምርጫ እዚ እዩ ብለና። ኣየገድደናን ግን በቲ ሓደ ወገን ኣንጻር ናይዚ ምርጫ እዚ እንተኸይድኩም ድማ ጥፍኣት ኣሎ፣ ሳዕቤኑ ከዓ ተሰከምቲ ባዕልኻትኩም ኢኹም ይብለና። ስለዚ ኣስተውዒልና ክንመርጽ፣ እቲ ፍርሃት እግዚኣብሔር፣ ፍርሃት እግዚኣብሔር፣ ፍርሃት እግዚኣብሔር ንብሎ ዘለና እንታይ እዩ? ደው ኢልናሲ ንሓዋሩ ክኸውን ክጠቕመና ዝኽእል ውሳኔ ህድእ ኢልና ክንመርጽ ምእንቲ ማለት እዩ። ሕጂ ካብቶም ነዚ ምርጫ እዚ ዝመረጹ፣ ሃዋርያ ጳውሎስ ዕዉት ኣገልግሎት ክህብ ዝኸኣለ፣ ነቲ ዝሃልከሉ ኣገልግሎትን ነቲ ዝቕበሎ ዝነበረ ዘሰክሕ መከራን ምስቲ ዝጽበዮ ዝነበረ ዓስቢ ምስ ኣነጻጸሮ ፈጺሙ ክወዳደር ዘይክእል ኮይኑ ስለ ዝረኸቦ፣ ኣዝዩ ዓብዪ ሓጎስን ሓበንን ይቕበሎ ነበረ። ምኽንያቱ ብመከራ ክሓልፍ ከሎ፣ እቲ ዝጽበዮ ዘሎ ኣኽሊል ዓወት፣ እቲ ዝጽበዮ ዘሎ ናይ ዘለኣለም ህይወት ይረኣዮ ስለ ዝነበረ፣ ረብሕኡ ይበልጽ፣ በዚ እንተሓለፍኩ ክረብሕ እየ ብምባል ነቲ ዝበጽሖ ዝነበረ፣ ዝቕበሎ ዝነበረ ዓመጻት፣ በደላት ከም ምንም ከይቆጸረ ብሓጎስ እኳ ደኣ ይቕበሎ ነበረ። ስለዚ እንታይ ገይሩ ማለት እዩ? ረብሕኡን ወጽዕኡን ኣመዛዚኑ ረብሓ ስለ ዝበልጽ፣ ነቲ ግዝያዊ ወጽዓ ምንም ኣይቆጽሮን ነይሩ። ኪንኡ ድሕሪኡ ዝመጽእ ረብሓ ስለ ዝዛይድ ማለት እዩ። በዚ እንግሊዝኛ እንታይ ይብልዎ? ኮስት በነፊት ኣናሊሲስ ይብልዎ። ናይ ዋጋን ረብሓን ትንታነ። ዝኾነ ነጋዳይ ሓደ ነገር ገዝእ ከሎ፣ ብኸምዚ ገዚአ፣ ብኸምዚ ክሸጠ እየ፣ ክንድዚ ክረብሓላ እየ ኢሉ ከይገምገመ ዝኾነ ይኹን ኣይገዝእን እዩ። ተዘይኮይኑ ኣብ ክሳራ ክወድቕ እዩ ማለት እዩ። ነዚ ግዝያዊ፣ ነዚ ስጋዊ ነገር እኳ ብኸምዚ ዓይነት ካልኩሌሽን፣ ብኸምዚ ዓይነት ትንታነ ክንረብሓሉ እንዳጸዓርናሲ፣ ነቲ ዘለኣለማውነት ከ ደኣ እሞ ክሳብ ክንደይ ኢና ኣብ ዋጋ ዕዳጋ ክነእትዎ ዘለና፣ ክንጥንቀቐሉ ዝግብኣና ማለት እዩ። ሙሴ ሊቀ ነቢያት እውን ናብቲ ዓስቢ ምርጭኡ ኣማዕድዩ ምስ ጠመተ፣ ካብ ጣዕሚ ቤት መንግስቲ ፈርኦንን ንላዕሊ ጸርፊ ክርስቶስ ኣዝዩ ዝበለጸን ዝኸበረን ምዃኑ ኣስተውዓለ። ወዲ ጓል ፈርኦን ምዃን ኣጽሊእዎ፣ ንግብጺ ብእምነት ሓዲግዋ ወጸ። እግዚኣብሔር ድማ ኣዝዩ ዓብዩን ክቡርን ተልእኾ ሓረዮ ማለት እዩ። ኣብ ዕብራውያን 11፣ 25፣ 27 ከም እንሪኦ፣ ሙሴ ብረብሓ፣ ዓለማዊ ረብሓ፣ ብስጋዊ ረብሓ፣ ጓል ንጉስ እያ የዕብያቶ፣ ወራሲ ክኸውን፣ ኣብቲ ቤት ንጉስ ሓንቂቑን ተማሂሩን ዝዓበየ እዩ። ምቾት ናይ ዓለማዊ ነገር እንተ ደኣ ርኢናዮ፣ ማእለያ ዘይብሉ ምቾት እዩ ነይርዎ። እንተኾነ ግን፣ እታ ዝሰነቓ ትምህርቲ ካብ ኣዲኡ፣ እቲ ፍርሃት ኣምላኽ፣ እቲ ናይ እግዚኣብሔር መን ምዃኑ ስለ ዝፈለጠ፣ ካብቲ ናይ ኣምልኾ ጣኦት ቦታ ወፂኡ፣ ወዲ ጓል ፈርዖን ካብ ምበሃልሲ፣ ባርያ እግዚኣብሔር ምዃን መሪፁ፣ ምስ ክርስቶስ፣ ምስ እግዚኣብሔር፣ ምስቶም ህዝበ እግዚኣብሔር ፀርፍን ውርደትን ክቕበል መረፀ ይብለና። ብእምነት ከኣ ንግብፂ ሓዲግዋ። ነታ ብስጋ ልዕሊ ኩሎም፣ ዋላ እቶም ግብፃውያን ዝበሃል ኣብ ቤተ መንግስቲ ዝሕንቅቕ ዝነበረ ማለት እዩ። እዚ ናይዞም ክልተ ቅዱሳን ምርጫ እንተተገንዚብና፣ ንምርጫ ዝተጠቐሙሉን ረቋሒታት እዘን ዝስዕባ እየን ነይረን። እንታይ እየን እተን ረቋሒታት ዝረኣይወን? ቀዳመይቲ ግዜ ብሓጢኣት ዝርከብ ረብሓ ግዝያዊ ክኸውን ከሎ፣ ንእግዚኣብሔር ብምግልጋልን ምእንትኡ መከራ ብምቕባልን ዝርከብ ረብሓ ግና ዘለኣለማዊ እዩ። እቲ ግዜ ዝብሎ ዘሎ፣ እቲ ምድሪ ከለዉ ዝረኽብዎ ረብሓ ግዝያዊ እዩ። እቲ ካብ እግዚኣብሔር ዝመጽእ ረብሓ ግን ዘለኣለማዊ እዩ። ስለዚ ግዜ ንሓዋሩ ዝኸውንን ነቲ ንግዚኡ ዝጠፍእን ከነወዳድሮ ክንክእል ኣለና። ንግዚኡ ንሓፂር እዋን ተሳቒኻ ንነዊሕ እዋን እትረብሓሉ ምፅዓር ናብኡ ምድሃብ ከም ዝበልፅ፣ ንዘለኣለም እኳ ደኣ ኣብዚ ምስ እግዚኣብሔርሲ ንዘለኣለም እዩ። ካልኣይ ዓይነት ናይቲ ትረብሖ ረብሓ ድማ ምስ ረብሓ ክቁፀር ዝኽእል እንተኾይኑ፣ ብሓጢኣት ዝርከብ ረብሓ ኣዝዩ ሕሱርን ምድራውን እዩ። ብፍርሃት እግዚኣብሔር ብምምላስካ እትረኽቦ ረብሓ ግና ኣዝዩ ረዚንን ብሉፅን እዩ። መንግስቲ ኣምላኽ እዩ። ኣኽሊል ዓወት እዩ። ካብ እግዚኣብሔር እትቕበሎ ሽልማት እዩ። ብሓጢኣት ብምእታውካ ዝርከብ ረብሓ እንተልዩ ግን እቶም ኣብቲ ሓጢኣት ክትቋማጣዕ ዝርእዩኻ ወይ ዝእዝዙኻ ዘለዉ ሰባት ከይተረፈ እዮም ዝንዕቑኻ። ሎሚ እዚ ኣብ ዓለምና ንሪኦ ምሳ ኣዚዞምኻ ወይ ሰሪዖምኻ ሓጢኣት ትገብር እሞ ወይ ባዕሎም የጥፍኡኻ ነቲ ምስጢሮም ክዕቀበሎም። እዚ ንሪኦ ዘለና ብናይ ዓድና ኩነታት ኩሉ እንተሪኢኹሞ ወይ ድማ ተጠቒሞም ይጉሕፉኻ ንግዚኡ ማለት እዩ፣ ይንዕቁኻ ኣዝዮም። ምኽንያቱ ኣብ ሕሱር ነገር ክትኣቱ ናይ መትከል ናይ ዕላማ ሰብ ዘይምዃንካ ስለ ዝፈልጡ ብኡ ንብኡ እዮም ዝንዕቁኻ፣ ይጽየፉኻ ማለት እዩ። ስለዚ ግዜ፣ ዓይነት፣ መጠን ናይቲ ረብሓ ድማ ኣብ ግምት ከተእትዎ ይግባኣካ። እዞም ሰባት እዚኣቶም ነቲ መጠን ናይ ረብሓ ድማ ናይ ሓጢኣት ምድራዊ ረብሓ ጎደሎን ሒደትን እዩ። ረብሓ ጽድቂ ግና ምሉእን ምስ ተረፉን ናይ ዘለኣለም ህይወት እዩ። ራብዓይ ዋጋ ናይቲ ረብሓ ወይ ናይቲ ክሳራ ክንሪኦ ከለና ማለት ረብሓ ሓጢኣት ብጣዕሚ ሕሱርን ንዕቑን እዩ። ኣይኮነን እግዚኣብሔር ሲ ሰባት እውን ዝንዕቕዎ ዝጽየፍዎ እዩ። ረብሓ ጽድቂ ግና ደም ክርስቶስ ዝዋግኡ ኣዝዩ ክቡር እዩ። ስለዚ ድማ እዮም ቅዱሳን ነቲ ናይ ምድሪ መከራ ከም ቀሊልን ቀልጢፉ ዝሓልፍን ነገር ዝርእይዎ። ዓለም ድማ ንዓታቶም ኣይትበቅዕ ሕስርቲ ምዃና ትረኣዮም እሞ ምስናይ ረብሓታታ ድማ ይንዕቕዋ ማለት እዩ። ስለዚ ኣርባዕተ ረቋሒታት ተጠቒሞም ግዜ፣ ዓይነት፣ መጠን፣ ዋጋ ናይቲ ረብሓ ሪኦም ኣመዛዚኖም እቲ ምድራዊ ነገር እቲ ናይ ሓጢኣት ነገር ኩሉ ብላሽ ምዃኑ ሪኦም እቲ መንገዲ ጽድቂ ክመርጹ ከለዉ ኢና ንርኢ ማለት እዩ። እምበር ንፍርሃት እግዚኣብሔር ረብሕኡ ካብኡ እንታይ እዩ ረብሓና ንዝብል ክንርኢ እንከለና ንሕና እውን እዘን መለክዒ እዚአን ክንርኢ ክንክእል ኣለና። ግዝያዊ ድዩ ዘለኣለማዊ እቲ ረብሓይ? ዓይነቱ ኸ እንታይ እዩ? መጠኑ ኸ ሒደት ድዩ? ብፍርሃት እግዚኣብሔር ዝመጽእ ረብሓ ኣዝዩ ረዚን ዓይነቱ ከቢድ እዩ። መጠኑ ድማ Oh, actually, I have a deadline. ክዕቀን ዘይክእል። ሚዩት ንግበራ ኩልና በጃኻትኩም ሚዩት ንግበራ፣ ሚዩት ንግበራ። ድምፂ መፅእ ኣሎ ካብ ገሌና እሞ ዳሕራይ ድማ እንድሕር ንዕልል ኣሊና ደኣ እቲ ንበሃል ንዘራረበሉ ዘለና ምስትውዓል እውን ቁሩብ ክኸደና ከመልጠና እዩ እሞ ነዚ ሓፃር ግዜ ኣተኩር ኣቢልና ንስማዕ ሓደራ። ስለዚ ዋጋ ናይቲ ረብሓ ድማ ብሓጢኣት ንዝመፅእ ኩሉ ግዜ ሕሱርን ንዕቑን እዩ። ሰባት ከይተረፈ እዮም ዝንዕቕዎ። እቲ ካብ ረብሓ ንእግዚኣብሔር ካብ ምፍራሕ ዝመፅእ ብፅድቂ ዝርከብ ግና ዋጉ ሓደ ደም ክርስቶስ ኣዝዩ ክቡር እዩ። ብከንቱ ብሓላፊ ነገር ኣይኮንኩምን ዝተዓደግኩም ይብለና። ብደም ጎይታ ኢኹም ዝተዓደግኩም፣ ብሓላፊ ነገር ብወርቅን ብሩርን ኣይኮንኩምን ይብለና። ስለዚ ኣይመጣጠን እዩ እቲ ዋግኡ ድማ። እምበኣር ንሕና እውን ብዛዕባ ረብሓ ፍርሃት እግዚኣብሔር ብከምዚ ኣገባብ እዚ ብብልህነት ክንሓስብን ነቲ ቅኑዕ ምርጫ ከነልዕልን ይግብኣና ማለት እዩ። እዚአን ኣብ ግምት ከነእትወን ይግብኣና። ረብሓታት ፍርሃት እግዚኣብሔር ድማ ማእለያ የብሉን። እቶም ንእግዚኣብሔር እንዝርዝሮም ረብሓታት ውሑዳት እኳ እንተኾኑ ብጭልፋ እኳ ከም ዘየልዐልናሉ ግና ክንፈልጥ ይግብኣና ማለት እዩ። ገሊኡ ረብሓታት ኣብዛ ምድሪ እዚኣ ብህይወት ከለና እነስተማቕሮ መንፈሳውን ስጋውን ረብሓታት ክኸውን ከሎ እቲ ዝተረፈ ድማ ሰማያውን ዘለኣለማውን ረብሓታት እዩ ማለት እዩ። እተን መዐቀኒታትና ግን ነስተውዕለለን። እተን ሙሴን ጳውሎስን ዝተጠቐሙለን መዐቀኒታት ክህልዋና ኣለወን። ግዜ፣ ዘለኣለማዊ ድየ ዝሓሪ ዘለኹ፣ ግዜያዊ ዓይነት፣ ዘይጠቅም ሒደት ድዩ ዝመርፅ ዘለኹ ወይስ ኣዝዩ ክቡር ነገር ዓብዪ ነገር እየ፣ መጠን ናይ ሓጢኣት ምድራዊ ጎደሎን ሒደትን፣ ናይ ጽድቂ ግና ምሉእን ምስ ተረፉን ንኽኑኽ ዝተፋረወ መስፈር ገይሩ ዝተሰፍረ ጸጋ ኣምላኽ እዩ ዘለዎ። ዋግኡ ኣዝዩ ክቡር፣ እቲ ናይ ሓጢኣት ግን ካብ ፍርሃት እግዚኣብሔር እንድሕር ዘይብልካ ግን እቲ ትረብሖ ረብሓ ናይ ሓጢኣት ኣዝዩ ንዑቕ እዩ። ስለዚ እቲ ረብሓታትና ኣብ ክልተ እንተ ደኣ ርኢናዮ ድማ ኣብ ምድሪ ከለና ኣብታ ምስ ሓለፍካ ትርከብ ዘለኣለማዊ ህይወት ድማ ምዃኑ ከነስተውዕል ይግባኣና። ቆፂርካ ግን ዝውዳእ ኣይኮነን። ግን ገለ ቁሩብ ንምጥቃስ ዝኣክል ኣብ ምድሪ ከለና መዋእልና ይፅብቕ፣ ሙሉእ ዕድሜና ፅቡቕ ምእንቲ ክኾነልና ከምዚ ሎሚ ዘለናዮ ከዓ ብህይወት ከንብረና እግዚኣብሔር ነዚ ኩሉ ትእዛዛት ክንገብሮ ንእግዚኣብሔር ኣምላኽና ድማ ክንፈርሆ ኣዘዘና። ዘዳግም 6:24። እቲ ኣብ ሰማያት ኣብ ሕቑፊ ኣምላኽ እነሕልፎ ክቡርን መወዳእታ ዘይብሉን ዘለኣለማዊ ህይወት ኣብዛ ምድሪ እዚኣ ኣብ እነሕልፎ ሓፂር ዕድመ ኢና እነጥርዮ። ምድራዊ ህይወት ክትነብሮ ዘይምረፅ መሪር እኳ እንተኾነ ኣዝዩ ወሳንን ክቡር ዋጋን ዘለዎን ህይወት እዩ። ዘለኣለማዊ ህይወት ኮነ ዘለኣለማዊ ሞት ዓስቢ ናይቲ ኣብዛ ምድሪ እዚኣ እንሕልፎ ህይወት እዩ። እዘን ኣብዛ ምድሪ እንሕልፈን ሓፀርቲ ዓመታትና ናብ ሰማያዊን ዘለኣለማውን ዕድመ ዝሽረፋ ምዃነን ክብሪ ናይ ምድራዊ ህይወትና ማዕረ ክንደይ ዓብዪ ምዃኑ ዘመልክተልና እየን። ስለዚ ፅቡቕ ምድራዊ መዋእል ክህልወና ኣዝዩ ኣገዳሲ ምዃኑ ብሩህ እዩ። እዘን ኣብ ምድሪ ዝወሃባና ዕድመ ኣብዚ ምድሪ ብእንገብሮ፣ ኣብዚ ምድሪ ብዝህልወና ርክብ ምስ እግዚኣብሔር፣ ብዝህልወና ፍርሃት ምስ እግዚኣብሔር፣ ኣብታ ዘለኣለማዊት ዓብዪ መዝገብ ወይ ዓብዪ ትሕጃ ከም እንሕልፍ ከነስተውዕል ትግባኣና ማለት እዩ። በዘን ሓፀርቲ ዕድመ መዋእልናሲ ኣብቲ ዘይሓልፍ ዓብዪ ምንፃፍ ኢና ኣንፂፍና እንፀንሕ። እንተዘይኮይኑ ወይ ድማ በቲ ሓደ ዓይነት ብኣንፃሩ ማለት እዩ፣ ምስ እግዚኣብሔር ርክብ ከይገበርና እንተ ደኣ ፀኒሕና ድማ ናብ ናይ ዘለኣለም ሞት ወይ ናብ ናይ ዘለኣለም ህይወት ዝኸውን ዕዮ ኢና ዓይና እንሓልፍ። ስለዚ ኣስተናዒቕና ከይንሪኦ። ስለዚ መዋእል ምድራዊ ህይወትና ድማ ብፍርሃት እግዚኣብሔር ጥራሕ እዩ ክፅብቕ ዝኽእል። ዝበዝሕ ሰብ ሃብቲ፣ ስልጣን፣ ሓይሊ፣ ትምህርቲ፣ ፀግዒ ዝኾኖ ሰብ እንተረኸበ ፅቡቕ መዋእል ዘሕልፍ ኮይኑ ይስምዖ እዩ። እዚ ሓለፋታት እዚ ብፍርሃት እግዚኣብሔር እንተ ዘይተመሓዲሩ ግና ነቲ ምድራዊ ጥራይ ዘይኮነ ነቲ ሰማያዊ መዋእሉ ከይተረፈ ከም ዘበላሽዎ ቃል እግዚኣብሔር ብንጹር ዝገልጾ ሓቂ እዩ። ኢኹም ሃብቲ፣ ስልጣን፣ ሓይሊ እዚ ኣብ ምድሪ ጽቡቕ መዋእል ዘለካ እኳ ዘምስሎ እንተኾነ ብፍርሃት እግዚኣብሔር እንተዘይተሰንዩ ነዚ ምድራዊ እዚ ውህበታት እዚ ነታ ሰማያዊት ነታ ዘለኣለማዊት ይትንክፎ ወይ የበላሽዎ ማለት እዩ። ምናልባት ተጠቒሳ ክትህሉ ተስፋ ገብር። ሃብታም ዝነበረ ቀይሕ ክዳንን ቦፍታን ተሸሊሙ ኣብ ቅድሚኡ ኣፍ ደገ ገዝኡ ግን ኣልኣዛር ወዲቑ እናረኣዮ እንከሎ እቲ ህይወቶም ዳሕራይ ከመይ ገይሩ ከም ዝተጋላበጠ እቲ ቃል ኣምላኽ የርእየና እዩ። ኣብ ሉቃስ 16 እንተ ደኣ ርኢናዮ ህይወቶም ከመይ ገይሩ እቲ ሃብቱ ኣይተጠቐመሉን። ነቲ ምርጭኡ እንታይ ኮይኑ እቲ ግዝያዊ ምቾት፣ እቲ ግዝያዊ ጣዕሚ፣ እቲ ግዝያዊ ምርጫታት ዝነበረ ነቲ ሕሱር ነገር ጥራይ መሪፁ ኣይተጠቐመሉን። ብፍርሃት እግዚኣብሔር እንተዝነብር ነይሩ ግን ነቲ ብኣፍ ደገ ገዝኡ ንምኽንያት እግዚኣብሔር ዘቐመጦ ድኻ ሓዉ ምረድኦ እሞ እቲ ድንጋፅ ዝበሃል ኣብ ውሽጡ መሓደር እሞ ምደንገፀሉ። በዚኣ ገይሩ ከዓ ኣብታ ዘለኣለማዊት ቤት ምሰርሐ ነይሩ። ግን ክሰርሕ ክጥቀመሉ ከሎ ኣይንሪኦን ኢና። ስለዚ እዚ ውህበታት፣ ምድራዊ ውህበታት ብግቡእ ብፍርሃት እግዚኣብሔር ክትጥቀመሉ እንተዘይክኢልካ ነብቲ ናይ ዘለኣለም ህይወትካ እውን ይትንክፈካ፣ የበላሽዎ ምዃኑ ከነስተውዕሎ ግባኣና። ስልጣኖም ተጠቒሞም ኣብ ባእስን ኣብ ህውከትን ይነብሩ እዮም፣ ግን ክዕምፁ ይኽእሉ እዮም። ምድራዊ ህይወቶም ህውከት ይኸውን፣ ኣብቲ ሰማያዊ ህይወቶም ድማ ኣበላሹ። ሓደ ሰብ ብፍርሃት እግዚኣብሔር ክመላለስ ከሎ ህይወቱን ናብርኡን መንፈስ ቅዱስ ዝተሰለመ እዩ ዝኸውን። ምስ ኣምላኽ ኮነ ምስ ሰብ ዝምድናታት ብሰላምን ብፍቕርን ዝተመልአ እዩ ዝኸውን። ንሕልንኡ ትሕት፣ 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 ታሕቲ፣ ታሕቲ፣ ታሕቲ። ንሕልንኡ ዝህውኽ በደል ስለ ዘይፍጽም ኩሉ ግዜ ልዕሊ ሓጢኣት ጸብለል ስለ ዝብል ሰላሙ ኣዝዩ ዕዙዝ እዩ። ዋላ ኣብ ልዕሊኡ በደልን መከራን እንተወረደ ክንድቲ በዳሊኡ ዝሃቀኖ ኣይጉዳእን እዩ። ነፍሱ ብዛዕባ እቲ ዝወርዶ በደል ከም ኢዮብ ደኣ ንእግዚኣብሔር ክብሪ ትህብ እምበር ኣይትምረርን እያ። ጽባቐ መዋእሉ ኣብቲ ዘለዎ ደጋዊ ኩነት ወይ ትሕዝቶ ኣይምርኮስን እዩ። እቲ ንልቡ ዝመልኦን ንህይወቱ ዘመሓድርን ፍርሃት እግዚኣብሔር ይኣኽለኒ ምባል ስለ ዝመሃሮ ወትሩ ዕጉብ እዩ። ኣብ ፍርሃት እግዚኣብሔር ድማ ዝተመርኮሰ ሰብ ኣይብድልን እዩ። መጀመርያ በዚ ቅሳነት ይረክብ። እንተተበደለ ድማ ነገሩ የሕሊፉ ንእግዚኣብሔር እዩ ዝህብ እምበር ኣብ ውሽጡ ቂም ወይ ቅርሕንቲ መሊኡ ዒሕ ክብል ኣይሓድርን እዩ። ስለዚ እንታይ ይረክብ? እታ ቀዳመይቲ እዚኣ ዝረኣናያ ሰላም ይረክብ፣ ቅሳነት ይረክብ። ዝበደለ ሰብ ግን፣ ዝኾነ ሰብ ዝበደለ ድቃስ ዘይብሉ እዩ ዝሓድር። መጀመርያ ነታ ክፋእ ዝገበረ እታ ሰላሙ እያ መጀመርያ ትውሰድ። ፍርሃት እግዚኣብሔር ዘይብሉ ሰብ ሰላሙ እያ ትውሰድ። ምክንያቱ ኣምላኽ እንታይ እዩ ዝብል? "ሰላመይ ይህበኩም፣ ሰላመይ ከዓ ኣሓድገልኩም" ኢሉ ጎይታ። ንመን? ነቶም ትእዛዛቱ ዝሕልዉ፣ ብፍርሃት እግዚኣብሔር ዝመላለሱ። ስለዚ እቲ ዝወርዶም በደልን መከራን ንጽባቐ ናይ ምድራዊ መዋእሎም ከቶ ኣየጉድሎን እዩ። ምክንያቱ እቲ ደጋዊ ኩነታቶም ነቲ ውሽጣዊ ልቦም፣ ሕልንኦምን መንፈሶምን መመሊሱ ስለ ዘበርትዖ፣ እቲ ክደቕሶም ዝመጽእ ኩነታት ቀዳዊኦም እዩ ዝኸውን። እቲ ጸበብኦም ንላዕሊ ንምድያብ ከም መሳልል እዮም ዝጥቀምሉ። 2 ቆሮንቶስ 4 ካብ 8 ክሳብ 11፣ 6 8 ክሳብ 10 ዘሎ። ምክንያቱ ጉዳዮም ንእግዚኣብሔር ኣሕሊፎም ስለ ዝህብዎ፣ ንሱ ከዓ ጠበቆኦም ሓያል እሞ ንነገሮም ባዕሉ ይውድኣሎም። ከምዚ ኣብ ምድሪ ኣብ ዓለምና ገለ ነገር እንድሕር ኣጋጢምካ ሓያል ጠበቃ ከተናዲ ኢኻ ትፍትን። ካብ እግዚኣብሔር ንላዕሊ ጠበቃ ግን ስለ ዘየለ ኣብ ውሽጦም ዝሕዝዎ የለን። እቲ ጾር ዝኸበደኩም ትጽዕሩ ናባይ ንዑ ዝብል ንዑ ይድርብይሉ እሞ ንጉዳዮም ከዓ ባዕሉ ይውድኦ ማለት እዩ። ስለዚ ብፍርሃት እግዚኣብሔር ምምልላስ ከመይ ዝበለ ቅሳነት ሰላም ከም ዘለዎ። ማይ ኣይሂ ንጥፍኣት ዝተላእኸ መዓት እዩ ዝነበረ። ንኹሉ ሰብ ናብቲ ዝደየቦ እናደየበ ክውሕጦ ከሎ ነቲ ፍርሃት ኣምላኽ ዝነበሮ ኖህ ግና መመሊሱ ንላዕሊ የልዕሎ ነበረ። ዘፍጥረት 7 17 24 ረእይዎ። ማይ ኣይሂ ነቶም ፍርሃት እግዚኣብሔር ዘይነበሮም ከም ድላዮም ዝመላለሱ እቲ ገምጋሞም ናይ ረብሓ ምድራዊ ብሓጢኣት ጥራይ ተዋሒጡ ዝነበረ ነቲ ዘለኣለማዊ ጨሪሶም ዝረስዕዎ ንዖም ኣብ ዘዝደየብዎ ኩርባን ጎቦን እናደየበ ክውሕጦም ከሎ ንኖህ ምስ ስድርኡን ግን በታ መርከብ እግዚኣብሔር ኣዳልዋ ዝበሎ ገይሩ ናብ ዝለዓለ ናብ ዝበረኸ ልዕሊ እቲ መከራን ልዕሊ እቲ መዓትን እቲ ማይን ማይ ኣይህን ንላዕሊ ክብ የብሎ ነበረ እምበር ኣይወሓጦን ከምቶም ከም ድላዮም ዝመላለሱ ዝነበሩ ማለት እዩ። እቲ ኣብ ልዕሊ እዮብ ዝወረደ ከቢድ መከራ ንጽድቁን ፍጽምንኡን ኣዝዩ ኣድሚቑ ንመዋእሉ ኣጸቢቑሉ እምበር ኣየበላሸወሉን። እዮብ ምዕራፍ 1 6 22፣ 2 ካብ 1 ክሳብ 10። ኣብቲ መወዳእታ እውን ኣቦና እዮብ ነዚ ኩሉ እዚ ምስ ረኣየ እቲ ረብሓ በቲ መከራቲ ምሕላፉ ምስ ረኣየ ድማ እንታይ ኢሉ? ቀደም ብሰማዒ እዝኒ እየ ሰሚዐካ ነይረ፣ ሕጂ ግን ብዓይነይ ይርእየካ፣ ኩሉ ከም ትገብር፣ ካብ ዝገበርካዮ ዝመደብካዮ ድማ ዘትርፈካ ከም ዘየለ ኢሉ ንእግዚኣብሔር ኣጸቢቑ ከም ዝፈለጦ በቲ መከራ ምስ ሓለፈ ብዓይነይ ይርእየካ ክብል ከም ዝተፈረ ኢና ንሪኦ። እንታይ እዩ እቲ ብፍርሃት ኣምላኽ ተዓጊሱ ነቲ ኩሉ ዘጋጠሞ መከራ ተቐቢሉ ደው ምስ በለ ኣዝዩ ናይ ምግላጽ ንእግዚኣብሔር ምፍራህ ድማ ኮይኑሉ ማለት እዩ። ስለዚ መዋእልካ ጸቢቑ ዝበሃል ዝኾነ ዓይነት ጸገም ከየጋጠመካ ብሰላም ምስ እትሓልፎ ኣይኮነን። ብኣንጻሩ ንናብራኻ ዘጸልምት ዝመስል ኩነታት ገጢሙካ ከብቅዕ ብርሃን ህይወትካ እናደመቐ ምስ ዝኸይድ እዩ። ጽባቐ ህይወት ናይ እዮብ ኣጸቢቑ ተጋሂዱ እግዚኣብሔር ናብ ዝሕበነሉ ሰይጣን ድማ ናብ ዝሓፍረሉ ደረጃ ዝበጽሐ ኣብ ውሽጢ እቲ ዘስካሕክሕ መከራ እዩ። ናይ ኣቦና እዮብ ከምዚ ክንብል እንከለና ህይወቱ ከመይ ከም ዝሓለፈት ከነስተውዕል ይግብኣና። እቲ ናብ ከምዚ ዘብፅሖ ኣምላኽሲ በቲ ዝሓለፎ ስቃይን ሓዘንን፣ ስቃይ መከራ ሕማም ናቱን ከዓ ከነስተውዕለና። በዚ ምስ ሓለፈ እዩ ከዓ፣ እቲ ፅባቐ ህይወቱ ኣዝዩ ደሚቑ ዝተረኣየ ማለት እዩ። ስለዚ፣ ገለ ፀገማት ከየጋጥመካ ኢኻ ትሓልፍ፣ ምስ እግዚኣብሔር እንተሊኻሲ ብዝኾነ ይኹን ኣይትኸውን ኢኻ ዝብል፣ ጌጋ፣ መረዳእታ ከይህልወና። እቶም ናይ እግዚኣብሔር ሰባት ነቲ ዘጋጥሞም መከራን ፀገምን ደኣ ብትዕግስትን ብፍርሃት እግዚኣብሔር ምስ እግዚኣብሔር ኮይኖም ይሓልፍዎ እምበር ፀገምን መከራን ኣየጋጥሞምን እዩ ማለት ግን ኣይኮነን። እዚ ምስ ሓለፈ እዩ ኢዮብ ዝኸብረሉ፣ ሰይጣን ከዓ ዝሓስረሉ፣ ዝተሳዕረሉ መድረኽ ደረጃ ዝበፅሐ ማለት እዩ። ዘሐጉስ ነገር ረኺብካ ምሕጓስን ዘጉህ ነገር ረኺብካ ከሎ ምሕጓስን ኣየናይ ሓጎስ ከም ዝፅብቕ ምፍላጥ ንዝኾነ ጥዑይ ኣእምሮ ዘለዎ ሰብ ብሩህ እዩ። ስለዚ ፅባቐ መዋእል ናይቲ ንእግዚኣብሔር ዝፈርህ ሰብ ኣብቲ ምስ ኣምላኽ ዘለዎ ጥቡቕ ዝምድና እዩ ዝምርኮስ። ነቲ ኣብ ምድሪ ዘድልዮ ነገር ምርካቡን ዘይምርካቡን ንዕኡ ካልኣዊ ጉዳይ እዩ። እቲ ምስ እግዚኣብሔር ዘለካ ጥቡቕ ዝምድና እዩ ከገድሰካ ዝግብኦ እምበር ኣብ ምድሪ ዝህሉ፣ ክትረኽቦ ዝግብኣካ፣ ዝኾነ ይኹን ረብሓታት ምርካብን ዘይምርካብን ኣብ ግምት ከተእትዎ እውን ኣይግባእን እዩ። ግናኸ ኣነ ኩሉ ግዜ ምሳኻ እየ፣ ንስኻ ብየማነይቲ ኢደይ ሒዝካኒ፣ ብምኽርኻ ክትመርሓኒ፣ ድሓር እውን ናብ ክብሪ ክትቕበለኒ ኢኻ። ኣብ ሰማይ ብጀካኻ መን ኣሎኒ? ንኣኻ ካብ ረኸብኩስ ኣብ ምድሪ ዝደልዮ የብለይን። ስጋይን ልበይን እንተማህመነ እኳ ኣምላኽ ንዘለኣለም ከውሒ ልበይን ክፍለይን እዩ። መዝሙር ዳዊት፣ ቅዱስ ዳዊት ዝበሎ 73:23 ክሳብ 26። ኩሉ ግዜ ምሳኻ እየ፣ ንስኻ ከዓ ምሳይ ኢኻ። ኢደይ ሒዝካኒ ኣለኻ፣ ብምኽርኻን ክትመርሓኒ፣ ድሓር እውን ናብ ክብሪ ክትቅበለኒ ኢኻ እዩ። ኣብ ሰማይ ብጀካኻ መን ኣሎኒ? ንዓኻ ካብ ረኸብኩኸ ኣብ ምድሪ ዝደልዮ የብለይን። ስጋይን ልበይን እንተማህመነ እኳ ኣምላኽ ንዘለኣለም ከውሒ ልበይን ክፍለይን እዩ። ክብሪ ንኣምላኽ ይኹን። ከምዚ እዚ ንሕና ኩሉ ግዜ ከነስተንትኖ ዝግብኣና፣ ኣብዚ፣ ከነስተውዕሎ ዝግብኣና ቃል እዩ። ክጥዕመካ ከሎ ምሕጓስን ክኸፍኣካ ከሎ ምሕጓስን ኣየናይ ሓጎስ ኮን ይመርፅ? ገለ ኢላ ትጅምር ዘላ እዛ ዝረኣናይ ሕጡበ ፅሑፍ ቀዳመይቲ። ኣብ ዘሐጉስ ነገር ረኺብካ ክትሕጎስ፣ ባህርያዊ እዩ። እዞም ኣቦታት እዞም ንሪኦም ዘለና ግን ኣብቲ መከራን፣ ንብሎ ንሕና ኣብ ዓለም ዘጋጥሞም ዝነበረ ኣብኡ ኮይኖም እናተሳቀዩ ከለዉ ብስጋ እዮም ዝሕጎሱ ነይሮም። ምክንያቱ ዋጋ ናይቲ ስቃይቲ ውፅኢቱ ኣማዕድዮም ስለ ዝርእይዎ ዝነበሩ፣ እቲ ምስ እግዚኣብሔር ዝነበሮም ርክብ ድልዱል ስለ ዝነበረ፣ ንሱ ኣብ ውሽጦም ዘንብሮ ሓጎስ ካብቲ በቲ ብዓለም ዝገጥሞም ዝነበረ ስቃይን መከራን ኣዝዩ ስለ ዝበልፅ፣ ከምዚ ፈውሲ ቃንዛ ምስ ወሰድካ እቲ ቁስልኻ ወይ ቃንዛኻ ኣይስማዓካን እዩ ማለት እዩ። ምስ እግዚኣብሔር ዝነበሮም ርክብ ድማኒ ከም ኣብነት ክጥቀመላ እንተኮይነ ፈውሲ ቃንዛ ምውሳድ ማለት እዩ። ፈውሲ ቃንዛ ምስ ወሰድካ፣ መደንዘዚ ምስ ወሰድካ፣ ዝገበሩ እንተገበሩ ንስጋኻ ኣይስማዓካን እዩ። መጥባሕቲ ክገብሩ ከለዉ ኣደንዚዞም ከም ድላዮም ይገብሩ። ስለዚ እግዚኣብሔር ምሳኻ ተልዩ ድማኒ እታ ንስጋ ዝገብርዋ ነገር ኩሉ ዝበፅሐ እንተበፅሐ መከራ ብመንፈሳዊ ህይወት ስለ ዝደንዘዘት ምንም ብመንፈሳዊ ነገር ስኸሩ ብወይኒ፣ ዘይኮነሲ ብመንፈስ ተመሊእኹም ስኸሩ እዩ። ስኽራና መንፈሳዊ እዩ። ምድንዛዝና ብመንፈስ ኣምላኽ ከም ምዉታት ንስጋ፣ ምዉታት ንዓለም ክንከውን። ዝሞተ ሰብ ሞተ ሬሳ ምስ ተባህለ ዝገበርካ እንተገበርካ እቲ ቃንዛ ኣይስምዖን እዩ። ወይ መደንዘዚ ዝተገብሮ ሰብ እቲ ቃንዛ ኣይስምዖን እዩ ማለት እዩ። ስለዚ ምስ እግዚኣብሔር ርክብና ጥቡቕ እንተ ደኣ ኮይኑ ምድራዊ ቃንዛ ክሕጎሱ ከለዉ ንሪኦም እሱ እዩ። እግዚኣብሔር ኣብ ውሽጦም ኣዝዩ ዓብዪ ሓጎስ ስለ ዘንብር እዩ። ኦም በለስ ኣይክትዕንብብን ኣብ ኣታኽልቲ ወይኒ ፍረ ኣይክህሉን፣ ፍረ ኣውሊዕ ክጠልም፣ ግርሁ ምግቢ ኣይክህብን እዩ። ኣባጊዕ ካብ ደንበ ክጠፍኣ፣ ኣሓውን ኣብ ደንበታት ክሰኣና እየን። ኣነ ግና ብእግዚኣብሔር ባህ ክብል፣ ብኣምላኽ ምድሓነይ እልል ክብል እየ ይብል። እንባቆም ማለት እያ እዚኣ። እንባቆም እያ ክትከውን ዘለዋ። እንባቆም 3:17 18 እያ። ስለዚ ኩሉ እኳ ክጠፍእ እዩ፣ ኩሉ ክውዳእ እዩ። ግን ኣነ ግና ብእግዚኣብሔር ባህ ክብል፣ ብኣምላኽ መድሓነይ እልል ክብል እየ እዩ። እቲ ዝዓበየ ነገር ምስ እግዚኣብሔር ምህላወይ እምበር፣ ኩሉ ዋላ ክጠፍእ እዩ፣ ዋላ ጤለ በጊዕ፣ ዋላ እኽሊ፣ ዋላ ኣውሊዕ፣ ፍረ፣ ኩሉ ዘበለ ክጠፍእ እዩ። ምስ እግዚኣብሔር ዘላትኒ ርክብ ግን ኣይክትጠፍእን እያ። እዚኣ ከዓ ልዕሊ ኩሉ ሓጎስ ተሐጉሰኒ። እግዚኣብሔር ብፍርሃቱ ክንመላለስ ዝደልየሉ ዕላማ ከዓ እቲ ኣብ ምድሪ እንነብሮ ህይወት ናብ ሰማያት ዘብቅዕ ጽባቐ ምእንቲ ክህልዎ ኢሉ እዩ። እዚ ኣብዚ ብፍርሃት ክንመላለስ ዝደልየና ዘሎ፣ ኣብዚ ተኾስኲስና ክንዓቢ፣ ምስኡ ብዝምድና ብዕርቂ ክንነብር እሞ ኣብቲ ሰማያዊ ህይወት ምእንቲ ክፍሊ ክህልወና እዩ። ናብ ሰማያት ዘብቅዕ ጽባቐ ምእንቲ ክህልወና እቲ ምድራዊ ህይወትና ምስኡ ርክብ ዘለዎ ክኸውን ይደልየና ማለት እዩ። ብፍርሃት ምምልላስ ኣብዚ ዘድልየና ዘሎ ሓደ ዕላማ ንዕኡ ኣብ ሰማያት ክንፈልጦ፣ ኣብታ ዘለኣለማዊ ህይወት ምእንቲ ክፍሊ ክህልወና እያ። ካልኣይቲ ኣብ ውሽጢ እቲ ዝሓለፈ እኳ መሊስናዮ ነርና፣ ግን ሰላም የስፍን። ሰላም ኣብ ውሽጥኻ ክኸውን ይኽእል፣ ምስ ሕብረተሰብ ክኸውን ይኽእል። ኣብተን ኣብ ዙርያኦም ዝነብራ ከተማታት ድማ ዓብዪ ፍርሃት ኣምላኽ ኮነ እሞ ንደቂ ያዕቆብ ኣይሰጎግዎምን። ስለዚ እቶም ተጻባእቶም ኩሎም ፍርሃት እግዚኣብሔር ዝመላለሱ ዝነበሩ ስለ ዝኾኑ፣ ነቶም ተጻባእቶም ኣብቲ ከባቢኦም ዝነበሩ ዓብዪ ፍርሃት ኣምላኽ ኮነ እሞ ንደቂ ያዕቆብ ኣይሰጎግዎምን። ኣብ ዘፍጥረት 35:3 እግዚኣብሔር ነታ ዘርኢ ኣብርሃምን ይስሐቅን ዝኾነት ሕርይቲ ስድራ ቤት ያዕቆብ ከድሕን ክሕሉን ምስ ደለየ፣ ኣብቶም ኣብ ዙርያኦም ዝነበሩ ኣረማውያን ኣህዛብ ፍርሃቱ ኣሕደረ። ዕላማ ናይዚ ፍርሃት ኣምላኽ እዚ ድማ ነቲ ዝፈርሆን ዘምልኾን ያዕቆብ ምስናይ ስድራ ቤቱ ሰላም ምእንቲ ክህብ እዩ። ሕጂ እዚአን ረእይወን፣ እቶም ንዘርኢ ያዕቆብ፣ ንስድራ ቤት ያዕቆብ ዝፈርሑ ዘለዉ ንእግዚኣብሔር ስለ ዝፈለጡ፣ ረብሓ ናይቲ ፍርሃት እግዚኣብሔር ተረዲእዎም ዘይኮነ፣ እግዚኣብሔር ኣብኣቶም ንያዕቆብ ምእንቲ ክሕሉ ኣብኦም ፍርሂ ስለ ዘሕደረ ጥራይ። ናይ ያዕቆብ ግን ምስ እግዚኣብሔር ተወኪሉ ኩሉ ክሰልጦ ከም ዝኽእል፣ ንሱ ጸግዖ ከም ምኾነ ፈሊጡ ዝፈርሆ ዘሎ ፍርሂ ምዃኑ ኢና ንርኢ። ስለዚ እግዚኣብሔር ስለ ዝተወከለ እቶም ክጻብእዎ ዝኽእሉ ብራዕዲ ይወሓጡ ነበሩ እሞ ብሰላም ይነብር ነበረ። ቅድሚ እዚ ኩነታት እዚ ኣብ ምዕራፍ 34 ስምዖንን ሌዊን ንሓንቲ ናይ ከነኣናውያን ከተማ ሕነ ናይ ዝተዓመጸት ዲና ሓብቶም ንኽፈድዩ ንኹላቶም ሰብኡት ቀቲሎም፣ ቆልዓ ሰበይትን ኩሉ ንብረትን ጥሪትን ዘሚቶም፣ ኣቦኦምን እግዚኣብሔርን ዘይሕጎስሉ ግፍዒ ፈጺሞም ነበሩ። እዚ ተግባሮም እዚ ድማ ነታ ንእሽቶ ስድራ ቤቶም ኣብ ከባቢኦም ዝነበሩ ከነኣናውያን ሓደጋ ከም ዘንጸላልዎ ዝነበረ እዩ። እቲ ንኺዳኑ እሙን ዝኾነ ኣምላኽ ግና ሰላምን ደሓንን ናይ ህዝቡ ምእንቲ ከዕዝዝ ብፍርሃቱ ኣብ ልዕሊ እቶም ኣረማውያን ገዘአ ማለት። እዚኣ እታ ዛንታ ምናልባት ሕፅር ኣቢለ ክብላ እንተኾይነ፣ ደቂ ያዕቆብ ሓብቶም ምስ ተዓመፀት ነቶም ሰብኡትን ኣወዳትን ኣብቲ ግዜ እቲ ዝነበሩ ምስኣቶም ማለት እዩ፣ ነቶም ዓሚፆም ዝብልዎም ኣህዛብ ከምኣቶም ክኾኑ ክግዘሩ ምስ ነገርዎም፣ ኣብ ግዜ ቁስሎም ብዙሓት ቀቲሎም፣ ብዙሕ ዓመፅ ምስ ገበሩ ኣቦኦም ግን ኣይተሓጎሰሎምን። ዲና ትበሃል ሓፍቶም ግን ብፍቓዳ እያ ናብቲ ከባቢኦም ከይዳ ነይራ። ኣብዚ ሓለፈ እውን ዝከረኒ ኣቦና ኣበይ መርጌታ፣ ባዕልኻ ካብቲ ክብሪ ኣምላኽ ክትወድቕ፣ ናብ ሕሱር ነገር ክትወድቕ ካብ ዝገብረካ ሓደ ምስ መን ከም ትኸይድ ምፍላጥ፣ መኻይድኻ ምፍላጥ ኣገዳሲ ምዃኑ ብዙሕ ግዜ ተማሂርናዮ ኢና። ሕጂ እግዚኣብሔር ግን ንያዕቆብ፣ ያዕቆብን እግዚኣብሔርን ግን በዚ ነገር እዚ ኣይተሓጎሱን። ምክንያቱ ነቲ ሕነ ምፍዳይ ባዕሎም ብኢዶም ስለ ዝኣተውዎ ኣቦኦም ኣይተሓጎሰን፣ እግዚኣብሔር ድማ ኣይተሓጎሰን። ስለዚ እግዚኣብሔር ምስ ያዕቆብ ነበረ እሞ ነዚ ኪዳን እዚ ክሕሉ ነቶም ሕነ ክፈድዩ ኣብ ልዕሊኦም ክለዓሉ ዝኽእሉ ዝነበሩ ኣህዛብ ኣብቲ ዝሪኦም ዝነበሩ ፍርሓቱ የሕዲሩ ገዝኦም ከም ዝዕገሱ ገይርዎም ማለት እዩ። ስለዚ ሓለዋ እግዚኣብሔር ምስ ደቂ ያዕቆብ ነበረ። ንጉስ ሰሎሞን እግዚኣብሔር ብኸመይ ሰላም ባሮቱ ከም ዘዕዝዝ ከምዚ ዝስዕብ ብምባል ገሊጹልና ኣሎ። እግዚኣብሔር ብመገዲ ሓደ ሰብ ባህ እንተበሎ ነቶም ጸላእቱ እኳ ምስኡ ብሰላም የንብሮም እዩ። ሓደ ሰብ ባህ እንተኢልዎሲ ዋላ እቶም ጸላእቱ ዝበሃሉ ኣብቲ ዙርያ እቲ ንእግዚኣብሔር ዝፈርሕ ሰብ እንተለዉ ንሶም ብሰላም ይነብሩ እዮም ኢሉ ኣብ ምሳሌ 16 ፍቕዲ 7። እዛ ዘርኢ ኣብርሃም ዝኾነ ስድራ ካብ ሃገራ ዘውፅእ ወይ ዘስድድ ውልቃዊ ጉዳይ ሃልይዋ ዘይኮነስ ብትእዛዝ ኣምላኽ ንሳ ዘይትፈልጦ ሰማያዊ ዛዕባ ክትፍጽም ዝወፀት ስድራ ቤት እያ ነይራ። ኣብርሃም ካብ ዓድኻ፣ ካብ ስድራ ቤትካ፣ ካብ ኣዝማድካ ተፈለ ክበሃል ከሎ፣ ብስእነት ብስደድ ወይ ሸጊርዎ ወይ ካብ ካልኦት ክሃድም ኢሉ ይኮነን ዝወፅእ ነይሩ። እንታይ ደኣ ትእዛዝ እግዚኣብሔር ተፈለ እዩ ተባሂሉ። ናብ ዘይፈልጦ ኣበይ ከይበለ እዩ ዝወፅእ ነይሩ። ስለዚ እቲ ውፃእ ዝበሎ ኣምላኽ ድማ ኪዳኑ ሓልዩ ንዕኡ ንደቁ ንዘርኡ ኩሎም ብሓለዋ ከሰንዮም ከሎ ኢና ንርኢ። እቲ ናይ ባሮቱ ሰላም ዘፍቅር ዓብዪ ኣምላኽ ንስድራ ቤት ኣብርሃምን ይስሐቅን እውን ብሰላም ሓልይዎም እዩ። ስድራ ቤት ያዕቆብ ናብ ደረጃ ህዝቢ ምስ ዓበየት እውን ካብ ይስሐቅ ናብ ያዕቆብ፣ ያዕቆብ 12 ነገድ ሕጂ ህዝቢ እዮም ኮይኖም፣ ሃገር እዮም ኮይኖም ዘለዉ፣ በዚሖም እዮም ዘለዉ። ኣብ ከባቢኦም ኣብ ዝነበሩ ኣህዛብ ፍርሃቱ እናውደቐ ከይተደፈሩ ብሰላም ክነብሩ ይረድኦም ነበረ። ነቶም ብፍርሃቶም ዘስመርዎ ኩሎም ህዝብታትን ውልቀ ሰባትን ብሰላምን ዕረፍትን ይባርኾም ነበረ። እቲ ጥቕስታት እታ መፅሓፍ ትህልወና ብዝብል ተስፋ ገብር፣ ገንፂልና እንተንሪኦ፣ ከመይ ዝበለ ሰናይ ጥቕስታት እዩ እሞ፣ ኣፀቢቕና ክንመሃረሉ ይከኣል እዩ። ስለዚ ብፍርሃቱ ምምልላስ ኣብዮም ንእግዚኣብሔር ዝባኖም እንተሂቦምዎ ድማ ሰላም ከሊኡ ኩላቶም ጸላእቶም ከም ዝደፍርዎምን ከም ዝስዕርዎምን እናገበረ ይቐጽዖም ነበረ። ናብ እግዚኣብሔር ገጾም ክገብሩ ከለዉ፣ ብፍርሃት እግዚኣብሔር ክመላለሱ ከለዉ፣ ሓለውኡ ሰላሙ ይበዝሓሎም። ካብ እግዚኣብሔር ክርሕቁ ከለዉ፣ ፍርሃት ኣምላኽ ካብ ልቦም ከውፅኡ ከለዉ ድማ ብኣንጻሩ እቶም ዓመፅቲ ይወርዎም፣ ይገብጥዎም፣ ይዘምትዎም ከም ዝነበሩ ከዓ ንርኢ። ይሰዓሩ ማለት እዩ። እታ ብሓይሊ ኣምላኽ ዝገብርዋ ዝነበሩ፣ ዝረኽብዋ ዝነበሩ ዓወትን ሓለዋን ካብኣቶም ትርሕቕ። ስለዚ ናይዚ ውድቀት እዚ ዝበለጸ ኣብነትና ንጉስ ሰሎሞን እዩ። ኣብተን እግዚኣብሔር ብፍርሃት ዝተመላለሰለን 40 ዓመታት ውግእ ዝበሃል ኣይረኣየን። ብሰላምን ብህድኣትን ይነብር ነበረ። ንጉስ ሰሎሞን ክልተ ደረጃ ናይ ንግስነት እዩ ዘለዎ። ወይ 40 ዓመት ቀዳሞት ንብለን፣ ካብ ንእስነቱ ጀሚሩ ንእግዚኣብሔር ጥበብ እዩ ለሚንዎ። እንታይ ክበካ ምስ ተባህለ ጥበብ ኣብቲ ከመሓድሮ ዘለዎ ህዝቢ ከመይ ገይሩ ክፈርድን ከመይ ገይሩ ክሰርዕን ከም ዘለዎ ጥበብ ኢሉ ምስ መረፀ እግዚኣብሔር በዚ እውን ባህ ኢልዎ እሞ ኩሉ ካልእ እውን ከም ዝሃቦ ንርኢ። እተን ናይ ፈለማ 40 ዓመታት ንግስነቱ ብፍርሃት እግዚኣብሔር ይመላለስ ስለ ዝነበረ ዋላ ሓደ ተጻባኢ ኣይነበሮን። ናይ ሰላም መዋእል ነይረን። ልቡ ናብ ጣዖት ኣንስቱ ምስ ዘንበለ ግና ፍርሃት እግዚኣብሔር ካብ ውሽጡ ወፅያ ኣብ ኣህዛብ ዘይኣመንቲ ኣንስቲ ተመርዕዩ ናብ ጣዖታተን ከምልኽ ምስ ጀመረ ግና ሓያሎ ተጻረርቲ ኣተንስኣሉ፣ ሰላሙ ድማ ተዘርገ። ብዓብዩ ድማ መንግስቱ ኣብ ዘመን ወዱ ኣብ ክልተ ክትክፈልን ንሱ ክልተ ነገድ ጥራሕ ሒዙ ክተርፍን ተፈርደ። እቲ ውግእ ድማ ምስ ጓኖት ጸላእቱ ጥራሕ ዘይኮነስ ምስቶም ብሓሙሽተ ዕጽፊ ዝዓብይዎ ኣሕዋቱ እስራኤላውያን እውን ነበረ። ኣብዚ እቶም 12 ነገድ እስራኤላውያን ብሰንኪ ንሱ ኣህዛብ ዘይኣመንቲ ኣንስቲ ተመርዕዩ ናብቲ ኣምልኾ ጣዖታተን ብምኻዱ ንግስነቱ ኣብ ክልተ ክትቁረፅ ምዃና፣ ኣብ ዘበኑ ዘይኮነ ግን ኣብ ዘበን ወዱ ረብዓም ክትከውን ምዃና እግዚኣብሔር ክነግሮ ከሎ ማለት እዩ። ምክንያቱ ምእንቲ ባርያይ ዳዊት፣ ምእንቲ ኣቦኡ ሰሎሞን ማለት ንጉስ ሰሎሞን ኣብ ግዜኻ እቲ ምምቃል መንግስቲ ንግስነት ኣይገብሮን እየ፣ ግን ኣብ ግዜ ወድኻ፣ ምክንያቱ ወዱ ድማ ካብኡ ዝበኣሰ ናይ ዕሽነት ስራሕ ስለ ዝሰርሐ እዩ ኣብ ወዱ እውን ዝፍፀም ዘሎ እምበር ወዱ ነቲ ናይ ኣቦኡ ተማሂሩ ብፍርሃት እግዚኣብሔር እንተዝመላለስ ነይሩ፣ እዚ ትንቢት እዚ ዝንገሮ ዘሎ ግን ካብኡ ዝበኣሰ ክገብር እዩ፣ ዕሽነት ክመላለስ እዩ ማለት እዩ። ስለዚ እቶም ኣህዛብ ካልኦት ጥራይ ዘይኮኑስ ክልተ ነገድ ሒዙ ተሪፉ ሰሎሞን፣ ነገድ ይሁዳን ነገድ ቤንያምን ዝበሃሉ። እቶም 10 ነገድ ኣብ ሰሜናዊ ክፋል እስራኤል ዝነብሩ እዚኦም፣ የሮብዓም ዝበሃል ናይ ሰሎሞን ኣቦኡ ግዙእ ወይ ኣገልጋሊ ዝነበረ ድማ ኣብ ስደት ነይሩ ተመሊሱ ምስ ወዱ ተዋጊኦም እዮም ዓሌቶም ጠፊኡ። 10 ነገድ እስራኤል ሽዑ ምስ ጠፍኡ ካልኦት ወረርቲ መፂኦም እውን ስለ ዝወረሱ፣ ስለ ዘመትዎም፣ ስለ ዝማረኽዎም ጠፊኦም። ሕጂ እቲ ውግእ ምስ ባዕዳውያን ካልኦት ጥራይ ዘይኮነሲ ኣብ ውሽጦም ነንሕድሕዶም እቶም 10 ነገድ ምስቶም ክልተ ነገድ እስራኤል ከይተረፈ እውን ሕማቕ ዝምድናታት እዩ ነይርዎም ማለት እዩ። ስለዚ ካብ እግዚኣብሔር ምስ ረሓቐ እሱ ኣብ ህውከት ክነብር፣ ናብ ደቁ ምስ ኣሕዋቶም ምስቶም ዓልየቶም 12 ነገድ ተፈላልዮም ወረርቲ መፂኦም ክማርኽዎምን ክዘምትዎምን ከለዉ ኢና ንርኢ። ኣብ ካልኣ ቀዳማይ ዜና መዋዕል 22:9፣ ቀዳማይ ነገስት 4:24 እንተረኣናዮ ፅቡቕ። ጎይታና ኢየሱስ ክርስቶስ ንሰዓብቱ ዝሃቦ ተስፋ ሰላም እዩ። ጾር ሓጢኣት ዝኸበዶ ኩሉ ሰብ ውሽጣዊ ሰላም ዝረሓቆ ሰብ እዩ። ስለዚ ድማ ጎይታ እቶም ብሰሪ ሓጢኣት ጻዕሪ ሞት ዝጽዕሩን ጾር ሓጢኣት ዝኸበዶምን ኩላቶም እንታይ ኢሉ ሰላምን ዕረፍትን ንምርካብ ናብኡ ክመፁ ብሕያውነቱ ዓደመ። ኣቱም እትጽዕሩ ጾር ዝኸበደኩም ናባይ ንዑ ከዕርፈኩም። ስለዚ ብፍርሃት እግዚኣብሔር ምንባር ሓደ ሰላም ይህበካ፣ ብሰላም ትነብር ማለት እዩ። ዋላ እቲ ንሱ ዝዛረቦ ዘሎ ብዛዕባ ፀበባ እንተኾነ እኳ እቲ ዝዛረቦን ዝገብሮን ኩሉ ሰዓብቱ ኣብኡ ሰላም ምእንቲ ክረኽቡ ኢሉ ይዛረቦን ይገብሮን ነበረ። ዮሃንስ 16:33። ብቐንዱ ነዚ ኩሉ መከራ መስቀል ፈቃደኛ ዝኾነ ንሕና ሰላም ምእንቲ ክንረክብ እዩ። ሰላም ክቡር ደም ክርስቶስ ዝዋግኡ ክቡር ናይ ኣምላኽ ህያብ እዩ። ኢሳያስ 53:5። ሰላምሲ ደም ክርስቶስ ዝዋግኡ ዓብዪ ናይ እግዚኣብሔር ህያብ እዩ። ሰላም ንፍርሃት ኣምላኽ ጥራሕ፣ ንፍርሃት ኣምላኽ ጥራሕ ዝበፅሖም መንፈሳዊ ንብረት እዩ። ነቶም ንኣምላኽ ዘይፈርሁ ዓመፃ ዝጥበቦም ረሲኣን ግና ሰላም የብሎምን። ልክዕ ከምቲ ብማዕበል ዝተናወፀ ባሕሪ ኮይኖም እዮም ዝነብሩ። ኢሳያስ 57:21፣ 48:22። ስለዚ ገባር ክፉእ ወፃዕ ንጉስን ወፃዕ እኽልንሲ ከይደቀሰ ይሓድር ዝብል ምስላ ናይ ኣቦታት እውን ኣሎ። ሕማቕ እንድሕር ጌርካ፣ ገበን እንተ ደኣ ፈጺምካ ከይደቀስካ ኢኻ ትሓድር። ፈራህቲ ኣምላኽ ግና ዘጨንቕን ሰላም ልቦም ዝዘርግን ኩነታት ክኽሰት ከሎ እቲ ዝፈርህዎ ኣምላኽ ካብቲ ህልዊ ኩነታቶም ዝዓቢን ኩሉ ዝፈልጥን ኩሉ ዝኽእልን ምዃኑ ብምዝካር ልቦም ከህድኡን ሰላም ክህልውን ይኽእሉ እዮም። ሰላም ኣምላኽ ከዓ ካብ ኩሉ ኣእምሮ ዝበልጽ እዩ ማለት እዩ። ሰላም ኣምላኽ ካብ ኩሉ ኣእምሮ ዝበልጽ እዩ። ምክንያቱ እቲ ትውከሎ ኣምላኽ ነቲ ኩሉ ከጨንቕ ዝኽእል ዝመልኽ ምዃኑ ፈሊጥካ፣ ዋርድያኻ ሓላዊኻ ብርቱዕ ምዃኑ ትፈልጥ እሞ ልብኻ በዚ ይቐስን። ምስኡ ከዓ ጽቡቕ ዝምድና ጽቡቕ ሌላ ስለ ዘለካ ማለት እዩ። ስለዚ ብልሒ ኣእምሮና ናብ ዝደለዮ ደረጃ እንተበፅሐ እኳ ሰላም ከምፅእ ኣይክእልን እዩ። ብኣንጻሩ እኳ ደኣ ኣእምሮ ብዝበልሐ መጠን ነቲ ዘይርአ ሸነኽ ናይ ኩነታትን ፍጻሜታትን እናረኣየ ጭንቀትን እብፀት ተስፋን እምበር ተስፋን ሰላምን ከዕዝዝ ኣይክእልን እዩ። ንሰብ ዘህድኦ ሰላም ኣምላኽ ጥራሕ ምዃኑ ጎይታና ብኸምዚ ዝስዕብ ገሊጽልና ኣሎ። ኣዚኻ ብምስትንታን ወይ ብምምርማር ጥራይ ንነገራት እንተ ደኣ ርኢኻዮ፣ ብፍርሃት እግዚኣብሔር እንተ ደኣ ዘይርኢኻዮ፣ ጭንቀትን ተስፋ ምቑራጽን እዩ ዘሕድረልካ እምበር ሰላም ኣየምጽኣልካን እዩ። እቲ ዝኸብደካ ነገር ኣብ ክንዲ ትመራመረሉ ግን ናብ እግዚኣብሔር ኣውድቕ ኣቢልካ፣ እዚ ኣይትሕሰብ ማለት ግን ኣይኮነን። ኣይትሕሰብ ማለት ኣይኮነን። እቲ ጾርካ ግን ናብ እግዚኣብሔር ተውድቆ እሞ ሰናይ ምኽሩ ከዓ ይልግሰልካ ማለት እዩ። ሰላም ኣሓድገልኩም፣ ሰላመይ እውን ህበኩም ኣለኹ። እቲ ኣነ ዝህበኩም ዘለኹስ ከምቲ ዓለም እትህቦ ኣይኮነን። ልብኹም ኣይሸበርን ኣይሰንብድን ይብለና። ዮሃንስ 14:27። ሓጢኣት ኣብ ዝነገሰሉ ውልቀ ሰብን ህዝብን ግና ሰላም ዝበሃል ከቶ የብሎምን። እንተልዩ ከዓ ናይ ሓሶት ምስሉይ ሰላም ጥራሕ እዩ ዝኸውን። መዝሙር 123:4 እንተዳሪእና ማለት እዩ። ግዜያዊ ወይ ብሓይሊ ዝተሸፈነ ጸጥታ ክህሉ ይኽእል እዩ። ኣጋጣሚታት እንተረኺቡ ግን ናብ ሕማቕ መኣዝኑ ክኸይድ ዝኽእል ህውከት ክመጽእ ከሎ ኢና ንሪኦ። ሎሚ እዚ ንሪኦ ዘለና ኣብ ዙርያናን ኣብ ከባቢናን ብዙሕ ነውፂ ብሓይሊ ተደጒሉ ይጸንሕ እሞ፣ እቲ ሒዝዎ ዝጸንሐ ሓይሊ ኣልዕል ከብሎ ከለዉ ናይ እግዚኣብሔር ተዘይኮይኑ ካብ ውሽጢ ስለ ዘይኮነ ብዘይተደልየ ኣንፈታት ሃደሽደሽ ክብል ዓብዪ ህውከት ክለዓል ከሎ ንርኢ ኣለና ማለት እዩ። ሰላም ፍረ መንፈስ ቅዱስ ስለ ዝኾነ ኣብቲ ብመንፈስ ቅዱስ ዝግዛእ ሰብ ጥራሕ እያ ትርከብ። ሮሜ 8:6። ሰላም ናይቶም ፈራህቲ ኣምላኽ ከም ወሓዚ ማያት ብዝሕትን ፍጽምትን እያ። ከም ወሓዝቲ ማያት ኣይትውዳእን እያ ማለት እዩ። ኩሉ ግዜ ሓድሽ እዩ፣ ኣይባላሾን እዩ። ወሓዝን ዕቋር ማይን በበይኑ ምዃኑ ከነስተውዕላ ትግባኣና። ሰላም ናይቶም ብክርስቶስ ኢየሱስ ብፍርሃት እግዚኣብሔር ዝመላለሱ ኩሎም ጎይታናን መድሓኒናን ኢየሱስ ክርስቶስ ባዕሉ እዩ። እሱ እዩ እቲ ሰላሞም። ኤፌሶን 2:14 ክሳብ 18። ንሱ ሰላምና እዩ፣ ንሱ ጽድቅና እዩ፣ ንሱ ድሕነትና እዩ። ስለዚ ሰላሙ ከብዝሕ ዝደሊ ውልቀ ሰብ ኮነ ህዝቢ ካብ ልቡ ፍርሃት ኣምላኽ ክዕዝዝ ይግብኦ። ሰላምካ ክበዝሓልካ፣ ሰላምካ ክበዝሓልኪ እንተ ደኣ ትደሊ ኮንኪ፣ መጀመርያ ክንሕዛ ዘላትና ፍርሃት እግዚኣብሔር፣ ፍርሃት ኣምላኽ። ስለዚ ክልተ ርኢና ኣለና። ሓንቲ ህዱእ ህይወት ህልወና፣ ካልኣይቲ ሰላም ህልወና። ረብሓ ናይ ፍርሃት እግዚኣብሔር ኢና ንርኢ ዘለና። ሳልሰይቲ ድማ ሓጎስካ ኣዝዩ ይዓዝዝ፣ ይበዝሕ። ግዜ እንተልያ ራእይና ኢኹሞ ኣላትና ድያ ኣበይ መርጌታ? ናብ መዝሙር ክንሓልፍ እሞ እቲ ናይ ጉባኤ ግዜ ከዓ ከለኹም ሕቶን መልስን ክህልዎም ስለ ዝኽእል ቃለ ህይወት የስምዓልና። ኣጀሚሩ ዘፈጸመና ክብሪ ምስጋና ይብጽሓዮ። ኣቦና ብቐሺ ተስፎም ዘመን ኣገልግሎትኩም ይባርኽ። ከምቲ ኩሉ ግዜ ሓንቲ መዝሙር ካብ ጉባኤ እሞ ብድሕሪኡ ካብዚ ናይ ሎማዓንቲ እንታይ ተማሂርና ናብ ዝብል ኣርእስቲ ኢና ክንከይድ። ስለዚ ንመዝሙር ዝተዳለኹም ወይ ዝተዳለኽን ተደኣ ሃሊኽን፣ ብፍላይ ከዓ ቅድሚ ሕጂ ዘሚርኩም ዘይትፈልጡ፣ ዘይትፈልጣ እንተሊኽን እሞ ሎማዓንቲ ብመዝሙር ንኣምላኽና ከነመስግኖ፣ ብመዝሙር ክብሪ ኣምላኽ ክንገልጽ፣ ብመዝሙር ዝተገብረልና ውዕለት ክንገልጽ፣ ብመዝሙር ዝኸበደና ጾር ናብ ኣምላኽ ከነቕርብ ንብል ናይ መዝሙር ግዜና እዩ እሞ ምልክት ግበሩለይ እቶም ዝምሩ ግዜ ዘለኩም ወይ ዘለክን። ሕራይ፣ ጴጥሮስ ፋሚሊ፣ ጴጥሮስ ፋሚሊ ኢድኩም ሓፍ ኣቢልኩም ኣለኹም። ቃለ ህይወት የስምዓና። እወ፣ ኢድና ሓፍ ኣቢልና ኣለና። እግዚኣብሔር ዓብዪ ግብሪ ገበረልና፣ ንሕና እውን ተሓጒስና እያ ትብል መዝሙረይ። እግዚኣብሔር ይመስገን። እግዚኣብሔር ዓብዪ ግብሪ ገበረልና፣ ገበረልና፣ ንሕና እውን ተሓጒስና፣ ተሓጒስና። እግዚኣብሔር ዓብዪ ግብሪ ገበረልና፣ ገበረልና። እግዚኣብሔር ዓብዪ፣ ሶሪ፣ በዓልቲ ቤተይ ግደፍ ትብለኒ ኣላ እሞ። ቀጽላ ሓግዘካ። እግዚኣብሔር እግዚኣብሔር ዓቢ ገበረልና። ገበረልና። እግዚኣብሔር ዓቢ ግብሪ ገበረልና። ገበረልና። ንሕና እውን ተሓጒስና። ንሕና እውን ተሓጒስና። ተሓጒስና። እግዚኣብሔር ዓቢ ገበረልና። ገበረልና። እግዚኣብሔር ዓቢ ግብሪ ገበረልና። ገበረልና። ንሕና እውን ተሓጒስና። ንሕና እውን ተሓጒስና። ተሓጒስና። ኣሜን። ቃለ ህይወት የስምዓና። Thank you. Thank you መኣዛ ቅዱሳን። ዝማሬ መላእኽቲ የስምዓልና። ዝማሬ መላእኽቲ የስምዓልና። ሓብትና ሰማይነሽ እንተልያ ምሳኻ ግዜ እንተልይዋ ከዓ ክትዝምራ ከዓ ደስ ይብለና። ሓብትና ሰማይነሽ ኣላ ድያ? እወላ ትሰማዕ ኣላ። ሕራይ ዘምሪ። ግደፍ ክትብለኒ ፀኒሓ ተዋርደኒ። ዘምሪ፣ ዘምሪ፣ ፈቒደልኪ ኣለኹ ሰማይነሽ ሓብትና። ዘምርያ ካልኣይ ግዜ። ዘምርያ፣ ዘምርያ ካልኣይ ግዜ። ኦኬ፣ ቃለ ህይወት ይስምዓልና። ኣሜን፣ ኣሜን። እግዚኣብሔር ዓቢ ግብሪ ገበረልና፣ ገበረልና። እግዚኣብሔር ዓቢ ግብሪ ገበረልና፣ ገበረልና። ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና። እግዚኣብሔር ዓቢ ግብሪ ገበረልና፣ ገበረልና። እግዚኣብሔር ዓቢ ግብሪ ገበረልና፣ ገበረልና። ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና። ኣሜን። ቃለ ህይወት የስምዓልና። ቃለ ህይወት የስምዓልና። እወ፣ እግዚኣብሔር ይመስገን። ጴጥሮስ ፋሚሊ፣ እቲ ልዕሊ ኩሉ ተሳትፎኹም፣ ብሓንሳብ ሰብኣይን ሰበይትን ምስ ደቅኹም ክትኣትዉ ከለኹም ብጣዕሚ እዚ ካብ እግዚኣብሔር ካብ ላዕሊ እዩ፣ ፍሉይ ህያብ እዩ። ታራ ጌርና ከይንሪኦ እሞ እግዚኣብሔር ይመስገን፣ ናይ ፍቕሪ ስድራ ቤት፣ ኣብነታዊ ስድራ ቤት እዩ። ዝማሬ መላእኽቲ የስምዓልና። ኣሜን። እግዚኣብሔር ዓቢ ግብሪ ገበረልና፣ ንሕና እውን ተሓጎስና። እግዚኣብሔር ንኹሉ ሰብ እዩ ዓቢ ግብሪ ዝገብር፣ ግን መን እቲ ዘስተውዕሎ ግን ኣዝዩ ውሕድ እዩ። ሓደ ሓደ ግዜ እግዚኣብሔር ዓቢ ናይ ምድሓን ተኣምራት ክገብረልና ከሎ እግዚኣብሔር ሕማቕ ዝገበረና ዝመስለና ግዜ እውን ኣሎ ማለት እዩ። ክብሪ ምስጋና ንዑ ይኹን። ብዓርቢ ምሸት ናብ ሓደ ቦታ ወፅየ ነይረሲ ክምለስ ከለኹ ናይ ገዛና ኣድራሻ ብጌጋ ሂበያስ 20 ማይል ወሲኸ ማለት እዩ። ናብ ካልእ ክትከይድ ከለኻ ኢኻ ኣድራሻ ኣድረስ ትጋገ እምበር ናብ ገዛኻ ክትመጽእሲ ብፈጹም ዘይከውን ነገር እዩ ማለት እዩ። ኣብ መጨረሻ ኣብቲ ናይ ጸሎት ግዜ ከስተንትን ከለኹ ግን እግዚኣብሔር ካብቲ መገዲ እቲ ዝኣለየኒሲ እግዚኣብሔር ኣብኡ ንዓይ ዝወድእ ነገር ገለ ነገር ኣሎ። ምክንያቱ እግዚኣብሔርሲ ኣብ ስርሑ ይጋገን እዩ ማለት እዩ። ኣብ መጨረሻ ግን ስለምንታይ ክንድኡ ጌጋ ፈጺመ ኢለ ከጉረምርም፣ ካልእ መንፈስ ክፍትነኒ ምስ ጀመረ እግዚኣብሔር ረድእኒ ግን ንምስጋና ኣሕሊፈዮ ማለት እዩ። ምክንያቱ እግዚኣብሔር በቲ መገዲ እቲ፣ በቲ ሓፂር ዝመስል መገዲ እንታይ ከም ዝነበረ ስለ ዝፈልጥ እዩ እግዚኣብሔር ቀይሩ ከም ዝመጽእ ገይሩ እሞ እግዚኣብሔር መስገን። እግዚኣብሔር ዓብዪ ግብሪ ገበረልና፣ ንሕና እውን ተሓጎስና። ስለቲ ዝገበረልኩም ምእማንን ምምስጋንን ምዝማርን ከዓ ዝዓቢ ነገር እዩ እሞ ክብሪ ምስጋና ንዑ ይኹን። ከምቲ ኩሉ ግዜ ንገብሮ ምንጪ ናይ መዝሙርና ካበይ እዩ? ተቐዳሚት ንገብራ ማለት እዩ። ምንጪ ናይ መዝሙርና ካበይ እዩ? በዓል መን እዮም ዘሚሮሞ? ንምንታይ ከ ዘሚሮሞ? ስለዚ ንሕና ከዓ ሎሚ ምስ ህይወትና፣ ምስ ኩነታትና፣ ምስ ድልየታትና ተሓሒዝና፣ ህራይ ህይወት ሓብትና ኢድካ ሓፍ ኣቢልክ ኣለኺ? እወ፣ ብጣዕሚ ተመስገን ይኹን። ኮንግራቱሌሽን ጴጥሮስ ፋሚሊ። I'm so happy too። እሞ ሕጂ እዚኣ ናይ ኣነ እንታይ እዩ ዝብል እዛ መዝሙር ዝገበርዋ ሕጂ ካብ ዳዊት 126 ቁፅሪ 3፣ ኣክቹዋሊ ስጋዕ 6 እንተንበብኳ እውን ፅብቕቲ እያ። እግዚኣብሄር ዓቢ ግብሪ ገበረልና፣ ንሕና እውን ተሓጎስና። ኦ እግዚኣብሄር፣ ከም ንወሓይዚ ደቡብ ጌርካ ንምሩኻትና ምስ መለሶም፣ ብንብዓት ዝዘርኡ ብእልልታ ይዓጽዱ። ዘርኢ ተሰኪሙ ብብኽያት ይወፍር፣ እንዳኣቱ ድያ? እንዳኣቱ ተሰኪሙ ብእልልታ ይምለስ። እሞ እዚኣሲ ብጣዕሚ እሳ ምስኣ ትኸይድ ኮይና ተሰሚዓትኒ። እታ ራብዐይቲ ከዓ ምስታ ክንመሃራ ዝወዓልና ተመልክት። እግዚኣብሔር ይመስገን። ቃለ ህይወት የስማዓልና፣ ህይወት ሓብትና። ኣሜን። እዚ መዝሙር እዚ ከምቲ ዘማራይ ኢልዎ ዘሎ፣ መዝሙር ምድያብ ይብል ማለት እዩ። ካብ ምርኮ ክምለሱ ከለዉ ዝገበርዎ ጸሎት። መዝሙር ምድያብ ማለት እቲ ብሕሊናና ናብቲ ሰማያዊ ሓሳብ፣ ናብቲ ሰማያዊ ክብሪ ከነስተንትን ከለና እዩ ማለት እዩ። መዝሙር ምድያብ ኣብ ምድሪ ኾንካ ነቲ ሰማያዊ ነገር ነስተንትነሉ። ድሕሪ 70 ዓመት ካብ ባቢሎን ካብ ምርኮ ክምለሱ ከለዉ ዝዘመርዎ መዝሙር እዩ ማለት እዩ። ብፍላይ ኣብ ቁፅሪ 5 ከዓ ብንብዓት ዝዘርኡ ብዕልልታ ይዓፅዱ። ኣቦና ዓንተበይ ክምህሩ ከለዉ ሲ ካብ ጳውሎስ እቲ ብዚ ምድሪ እዚ ንረኽቦ መከራስ ምስቲ ንፅበዮ ሰማያዊ ክብሪ ኣይመዛዘንን እዩ ኢሎም ብዛዕባ እቲ ዝሓልፍዎ ዝነበሩ መስገደል ዘይኮነስ ነቲ መስገደል ምስ ሓለፉ ዝረኽብዎ ክብሪ ይጥምቱ ነይሮም ማለት እዩ። ስለዚ እግዚኣብሔር ብምሕረቱ ድሕሪ 70 ዓመት ካብ ምርኮ ካብ ባቢሎን ሓራ ከውፀኦም ከሎ ዝዘመርዎ መዝሙር እዩ። እግዚኣብሔር ዓቢ ነገር ገበረልና፣ ንሕና እውን ተሓጎስና። እዚ እቲ ኣብነታዊ ወይ ሲምቦሊክ ዝብልዎ ኮይኑ፣ እቲ ምርኮ ግን ካብ ምርኮ ሓጢኣት፣ ካብ ምርኮ ዲያብሎስ፣ ካብ ምርኮ ሲኦል ብደም ክርስቶስ ዓርቢ ኣብ ዝወፃናሉ እዩ፣ ናብኡ እዩ ዘብፅሕ ማለት እዩ። ኣብኡ እንተዘየብፂሕና ካብ ምርኮ ስጋ ናፃ ምውፃእና፣ ካብ ፀበባ ናይ ስጋ ናፃ ምፃእና፣ ካብ ግዝኣት ዲያብሎስ፣ ካብ ግዝኣት ናይ ሲኦል፣ ካብ ግዝኣት ናይ ካልኣይ ሞት ሓራ ከውፃና እንድሕር ዘይክእል ኮይኑ ብሓቂ ብላሽ እዩ። እሞ ቃለ ህይወት የስምዓልና። ጴጥሮስ ፋሚሊ ኩሉ ግዜ ክትዝምሩሉ ዘምሩ። ኣዝዩ ዘምሕረልኩም፣ ኣዝዩ ዘፀብቐልኩም፣ ብሓንሳብ ክትዝምሩ ከለኹም ኣዝዩ ደስ ዝብለኒ። ኩሎም ተኸታተልትና ከዓኒ ይምስክሩ እዮም ማለት እዩ። ሕጂ እኳ ቪድዮ ይረአን ዘሎ እምበር ብስድራኹም ክትሳተፉ ከለዎም ብዙሓት ሰባት እዮም ኣመስግኑልና ንብሎ። እሞ እዛ በረኸት እዚኣ፣ እዛ ስድራ ቤታዊ ፍቕሪ ካብ ኣምላኽ እያ ኮይና ክትልኩም እሞ ክሳብ መወዳእታ ክትቅፅል ናይ እግዚኣብሔር ቅዱስ ፍቓድ ይኹነልና። ኣሜን። ኣሜን፣ ኣሜን። ቃለ ህይወት የስምዓልና። ሕራይ፣ ኣቦና፣ ሎሚ ምሸት ምናልባት እቶም ድሕር ኢልና ዝመፀና ናይ መወዳእታን መበል 22 ብኣምልኾን ብምስጋናን ንእግዚኣብሔር፣ ፍርሃት እግዚኣብሔር ኣብ ህይወትና ከም ዘሎን፣ መኣዛ ቅዱሳን ቪድዮ ኦፍ ግበሪ ኣኺ። መኣዛ ቅዱሳን ሓብትና። ሕራይ፣ ሕራይ፣ ይቐኒየልና። ኣቦና እዘን 22 ዝተተሓሓዛ እየን ኢሎም ኣስምር ኣቢሎምና ነይሮም። እቶም ዝነበርና ተኸታቲልና ክንከውን ንኽእል ኢና። ምናልባት እቶም ዘይነበርና ግን እንታይ እዩ፣ ሰብ ብኣምልኾን ብምስጋናን ክነብር ጸገም የብሉን። ዝኾነ ሰብ ክነብሮ ይኽእል እዩ ማለት እዩ። ብኣምልኾን ብምስጋናን እናነበርካ ካብ ዓመፅን ካብ ዓመፅትን እንተዘይተኣሊኻ፣ ዓመፅ ክፍፀም ከሎ ንዓመፅ ንምቅዋም ደው እንድሕር ዘይልካ ብምሉእ እቲ ኣምልኾ እዩ ዝለምስ ማለት እዩ። ከምኡ እንተዘይከውን ነይሩ ከዓኒ እዞም ኩሎም ሰማእታት ብሰማእትነት ኣይመሓለፉን፣ እዞም ኩሎም ኣቦታት ኣይምተሰዱን። ብቐንዱ እውን እስጢፋኖስ እቲ ንእሽተይ ዲያቆን እውን ደው ኢሉ ሰማእትነት ኣይምተቐበለን። ዮሃንስ፣ ኩሎም፣ ኩሎም። ስለዚ እታ ዮሃንስ ዝገብራ ዝነበረ ኣምልኾ 30 ዓመት ምስ መንፈስ ቅዱስ ክዓቢ ከሎ ብኣምልኾን ብፍርሃትን ክስቶ ምሂርዎ፣ ክስቶ ዕብይዎ ኣይበሃልን እዩ ማለት እዩ። ካብቲ ዝገብሮ ዝነበረ ግን፣ እቶም ጸሓፍትን ፈሪሳውያንን ብኽፍኣት ንሩባ ዮርዳኖስ ክመፁ ከለዉ ውሉዳት ማን፣ ውሉድ ደቂ ኣብርሃም ብምባል ተምልጡ ከይመስለኩም፣ ንንስሓ ዝበቅዕ ፍረ ግበሩ እናበለ ይግስጾም ነይሩ ማለት እዩ። እቲ ናይ ሽዑ ንጉስ ሄሮድስ ብርኽሰት ክነብር ከሎ ሓዉ ብሂወቱ ከሎ ምስ ሰይቲ ሓዉ ንምጥቃሱ ዘሕፍር ነገር ክፍጽም ከሎ ሰይቲ ሓውኻ ከተውስብ ኣይግብኣካን ኢሉ ኣብ ቅድሚ ንጉስ ብትብዓት ደው ዝበለ ብኡ ከዓ ዝተኣስረ እዩ ማለት እዩ። እዚ ጥራይ ኣይኮነን። እቶም ሃብታማት ምስ መፁ ካብቲ ዘለኩም መግቢ ኮነ ክዳን ምቐሉ። እቶም ተገውቲ ምስ መፁ ንሕና ኸ እንታይ ንግበር ምስ በልዎ ካብቲ ዝተኣዘዘልኩም ነገር ዝያዳ ኣይትውሰዱ። መዘጋጃ ቤት ናይ ዓድና መዘጋጃ ቤት ዝሰርሑ ሲ ንፈልጦም ኢና። ደመዞም ኩሉ ሰብ እዩ ዝፈልጥ። ናይ ዝበዝሕ ግን ኣኽብዶም እንታይ ይመስል ካበይ ይመፅእ ከዓ ኩላህና ንፈልጦ ኢና ማለት እዩ። ስለዚ እንታይ ኢልዎም? ካብቲ ዝተኣዘዘልኩም ንላዕሊ ኣይተኽፍሉ ኢልዎም። እቶም ወተሃደራት ምስ መፁ ንሕና ኸ እንታይ ንግበር ምስ በልዎ ደደመዝኩም ይኣኽለኩም፣ ንሓደ እኳ ኣይትኽሰሱ፣ ብዘይኮነ ከዓ ሰብ ኣይትዓምፁ፣ ኣይትእሰሩ ኢሉ ከዓ ነጊርዎም ማለት እዩ። ስለዚ እታ ኣቦና ተኣሽሙ ዝገብሩላ ቅዱስ ኣምልኾ የምልኽ ኣለኹ፣ ይፅሊ ኣለኹ፣ ይቅድስ ኣለኹ፣ የገልግል ኣለኹ እንዳበልና ካብ ዓመፅ እንደዘይተፈሊና ብቐንዱ ከዓ ክርስትና ማለት ኣንጻር ዓመፅ ደው ምባል ማለት እዩ። ኣብዚኣ ምናልባት እቶም ድሕር ኢልኩም ዝኣተኹም ሓደ ክንከውን ኢለ ኣቦና ፅቡቅ ገይሮም ገሊፆም እዮም ማለት እዩ። ኣብቲ ሓድሽ ኣርእስቲ ሒዝናዮ ዘለና ረብሓ ፍርሓት እግዚኣብሔር። ነዚ ኩሉ 22 ንኡሳን ኣርእስቲ ክንርኢ ከለና እንታይ ጥቕሚ ስለ ዘለዎ እዩ ፍርሓት እግዚኣብሔር? ስለዚ ቁፅሪ 1 መዋእልና ይፅብቕ፣ ካልኣይ ከዓ ሰላምና ይሰፍን። ኣብ ህይወትና፣ ኣብ ስድራና፣ ኣብ ከባቢና፣ ቤተ ክርስቲያንና፣ ኣብ ሃገርና፣ ኣብ ዓለምና ሰላም ይሰፍን ኢሎም ነዘን ክልተ እዚኦም እዮም ምስታ ቀዳመይቲ ገሊፆሞ። ኣብዚ ርእስቲ እዚ ኹን ኣብቲ ዝሓለፍናዮ ሕቶን ርእይቶን እንተ ደኣ ሃልዩ ናብ ጉባኤ እዩ። ኣብ ዝሓለፈ ግዜና ብዙሓት ብፍላይ ኣቦ ቀሺ ተስፎም ክምህሩ ከለዉ ናይ ግዜ ናይ ሕቶን መልስን ግዜ ተሕፅረና ኣለኻ፣ ብዙሕ ኢና ንደልዮም ነቦ ቀሺ ኣብ ዝኾነ ስለ ዘይንረኽቦም ኢሎም ብዙሕ እዮም ፅሒፎምለይ። ናይ በበይ መርጌታ እየ ድሕሸኩም፣ ምስ ሕቶን መልስን ናይ በበይ መርጌታ ኣነ ተዛሪበ ጥራይ ክኸይድ እየ። ደሓን ኣነ እታ ዝበለኒ ከም ኣወሃሃዲ እታ ዝበለኒ ከብፅሕ ስለ ዘለኒ እየ። ሕራይ ሎሚ ካብዚ ናይ ሎሚ እውን ካብ ዝሓለፈ እዝን እዝን ተማሂረ፣ እዝን እዝን ኣስተንቲነ ወይ ከዓ እዝን እዝን ኣይተረዳእንን መረዳእታ ደልየሉ ኣለኹ ንብሎ ኣብዘን ክልተ ነጥቢ ኢና ነተኩር ማለት እዩ። ሕራይ እቲ መድረኽ ናብ ጉባኤ ማለት እዩ። ይስማዕ ጸኒሐ ድየ? እወ፣ ይስማዕ ኣሎ ኣቦና። ሕራይ፣ ሕራይ። መዋሊ ሓደ ካልእ ሰብ ተዘየለ ኣነ ሓንቲ ዘስተንተንኩዋ ኣላ። ሕራይ፣ ሕራይ፣ ቀጽሊ ህይወት ሓፍትና። እወ፣ ኣበይ ቀሺ ተስፎም፣ thank you። ብጣዕሚ እዛ መጽሓፍ ናይ ፍኖተ ብርሃን እሞ ዋላ እታ ቀዳመይቲ ዋላ እዛ ካልኣይቲ ብጣዕሚ ምስቲ ላይፍና ዝኸይድ እንዲ ኩሉ ግዜ። እቲ መድሃኔዓለም ተመስገን ይኹን። ኣነ ዘስተንተንኩዋ ሕጂ እዚ ኣብታ ናይ ከምቲ ኣነ ተረዳእኹስ ሓቂ ክትነግሩኒ፣ ምናልባት ብኻልእ ተረዲአ እያ ከይከውን። ኣብታ ናይ እታ ርእስታ መኽስታ ክገብራስ ናይ ሰላም የስፍን፣ ኣብታ ሰላም የስፍን እንድያ፣ ኣብታ ንሳ ኮይና ኣብ ናይ ንጉስ ሰሎሞን 40 ዓመት ክጋደል ከሎሲ፣ እታ 40 ዓመት ከብል ከሎሲ፣ ብናይ ኣምላኽ እምነትን ምስ ኣምላኽ ተጸጊዑ ስለ ዝነበረስ ኩሉ ጽቡቅ ከይድሉ ትብል ኣላ እዛ መጽሓፍ። ግን ዳሕራይ ከብል ከሎ ግን እቲ ናይ ኣምላኽ ረሲዑ ካልእ ዓይነት ክኸይድ ከሎ ግን እቲ ዝኾነ ሕማቕ ነገር ተጓኒፍዎ። ሕጂ እስታ ኮይና ተሰሚዓትኒ እዚኣ እንዳመሃርኩምና ከለኹም ሲ፣ እዚ ናህና ዘበን ሕጂ ዋላ ኩሉ ግዜ ነይሩ እንድዩ። ኣብቲ ንሕና፣ ኣብቲ ወለድታትና ዝነበርዎ እውን ነይሩ እንድዩ እቲ ውግእ ዋላ ኹን ገለ ኹን። ግን እቶም ናህና ናይ ቀደም ኣቦታትና ኩሉ ግዜ ብጣዕሚ ናይ እምነት ኣምላኽ ዋላ ትምህርቲ ኣይሃልዎም ሲ ጽኑዕ ዝኾነ እምነት እዩ ዘለዎም። ሕጂ ግን ኣብዚ ዳሕራይ ግን እቲ ከተወዳድሮ ከለኻ፣ ኣብዚ ናይ ሕጂ ዘለናዮ ብሕልፊ ቶታሊ ኣምላኽ የለን። እቲ ናይ ሶሻሊዝም ስለ ዝኾነ ቶታሊ ኣምላኽ የለን እዩ። ኣነ ንገዛ ርእሰይ ተመኪረሉ ስለ ዝኾንኩ፣ ጥምቀት ኣየድልን እዩ፣ መርዓ ኣየድልን እዩ። እዚታት ኩሉ ሕጂ ብጀካ ናይ ኣምላኽ ዘይድግፍ ባስታ የለን ዓይነት ስለ ዝኾነ ድኸውን እዚ ኩሉ ዝወርደና ዘሎ ብኣ ኣስተንቲናዮ መቁርብቲ ኣብ ኣክስታ ክትገብሩልና እዛ መፅሓፍ ልክዕ ንዓ ተመልክት ኮይና ተሰሚዓተን እዛ ሕጂ ክንመሃራ ዝፀናሕና። ናባኹም ኣቦና ኣባ ቀሺ ተስፋ። ኧረ፣ ደሓን፣ ኣብ መርጌታ እንድሕር እትሕግዙኒ ፅቡቅ ነይሩ፣ ግን ህይወተይ እንታይ መስለኪ ፅቡቅ፣ ኣብተን ምልክታት ናይ ፍርሃት እግዚኣብሔር ከም ዘለካ እንተ ደኣ ርኢናየን፣ ኣብ መርጌታ እውን ፅቡቅ ገይሮም ኣቦና ተንቲኖማ ወሲኾምላ። ቤተክርስትያን ተወንዚፍካ ተኸዲንካ ክትከይድ ትኽእል ኢኻ፣ ጸሎታት ከተብፅሕ ትኽእል ኢኻ። ብደገ ብውሽጢ ግን ዓመፅ ኣብቲ ዝሓለፈ ናይ ከባቢ ሃገርና እንተ ደኣ ርኢኻ፣ ካብ ሃገርና ዋላ እቶም ነገስታት ዝበሃሉ ቤተክርስትያናት የስርሑ፣ ንቤተክርስትያን ይሳለሙ፣ መፂኦም ተዓጂቦም ይመፁ። ግን ኣብ ቤተክርስትያን ዝነበሮም ህይወት፣ ኣብ ፍርሃት ኣምላኽ ዝነበሮም ህይወት ግን ካልእ ምዃኑ ኢና ንርኢ። ብዙሕ ግፍዕታት ዝፍፅሙ ዝነበሩ ምዃኖም ኢና ንርኢ። ስለዚኦም ከዓ ህውከት እውን ኩሉ ግዜ ይመፅእ ነይሩ፣ ይቕፅል ነይሩ። እዚ ግን ይሓፅር ወይ ብዓወት እውን ይዛዝምዎ ነይሮም። ኣብቲ ዝሪኦም ከዓ ብዙሕ ናይ እግዚኣብሔር ሰባት ከዓ ነይሮም። እቶም ኣመንቲ ዝበልክዮም ወለዲ ከዓ ኣብቲ ኩሉ ምንም ዘይፈልጡ ከዓኒ፣ ብፍርሃት እግዚኣብሔር ዝመላለሱ፣ ነቲ ንጉስን ነቲ ንእግዚኣብሔርን ፅቡቅ ገይሮም ዘገልግሉ ከዓ ሰባት እውን ነይሮም እዮም። ኣብ ጸሎትን ኣብ በዓትታትን ዝጽመዱ ኣቦታት ድማ ነይሮም እዮም ብኣንጻሩ። ስለዚ፣ ዋላ ዝመፀ እንተመፀ ብረድኤት ኣምላኽ፣ ይስዕሩ ይሓልፍዎ ከዓ ነይሮም። ዓመፅቲ ክመፁ ከለዉ ግን ብዙሕ ግዜ ከዓ ውድቀት ከዓ ተራእዩ እዩ። ኣብዚ ናይ ሕጂ እዋን ተሪእኽዮ ኣዝዩ ሳዕሪሩ ማለት እዩ። ፍርሃት ኣምላኽ እንተዘይብልካ ነቲ ግፍዒ ጽቡቕ ኢኻ ትብሎ፣ ነቲ ዓመፅ ከም በለጽ ኢኻ ትወስዶ፣ ከም ጽቡቕ ዝተዓወትካ ጀብዲ ኢኻ ትወስዶ። ሎሚ እዚ ኣባና ዝኸውን ዘሎ ንሱ እዩ። ንሓውኻ ንወዲ ሓወቦኻ እንተ ደኣ ደኺሙ ኣብ ክንዲ ክትድግፎን ከተልዕሎን ትፍትን፣ ኣብ ግዜ ድኻሙ፣ ንብረቱ ክትወርሶ፣ ንብረቱ ክትውንኖ ጥራይ ምጉያይ፣ ክንደይ ግፍዕታት ኢና ርኢና፣ ክንደይ ግፍዕታት እዩ ሓሊፉ። እዚ ፍርሃት እግዚኣብሔር ዘይምህላው እዩ። ንኽትዕምፅ፣ ብገንዘብ ጌርካ፣ ብገለ ጌርካ፣ ብሰበ ስልጣን ጌርካ ክንደይ ዓመፃት ነይሩ። ሕጂ ኣብዚ ኣብቶም ተራ ሰብ ክኸውን ከሎ፣ ኣብቶም መራሕቲ ተሪእኽዮ ድማ ከምቲ ዝበልክዮ ብዓብዩ ህላዊ ኣምላኽ፣ ዘይኣምኑ እዮም። ኣብ ቤተክርስትያን መፂኦም ተረኣዮም ተሳሊሞም ተባሂሉ ግን ክንደይ ወረን ክንደይ ዝናን ከዓ ይንገረሎም ማለት እዩ። እዚ ቃል ዓለማዊ እምበር፣ ውሽጣዊ ፍርሃት እግዚኣብሔር ዘለዎ ኣይኮነን። ክንደይ ሰባት ኣብ ቤት ማእሰርቲ ንመዋእል ዳጒንካ ዶ ቤተክርስትያን ትመፅእ ኢኻ? እወ። ስለዚ ኣብ ቤተክርስትያን መፂኡ ተባሂሉ ግን ይውረየሎም እዩ። ብኩሎም የማኖም ፀጋሞም እየ ዝብለካ ዘለኹ። ሕጂ ብዙሓት ብዙሕ ግፍዒ እናገበሩ ከለዉ እዚ እቲ ደም ሰብ ድማ ፈፂሙ ኣየደቅሰካን እዩ። ኩልና ከዓኒ ነቲ ዓመፅ ነውሪ ስለ ዘይበልናዮ እቲ ፍዳ ኣብ ነብሲ ወከፍና ይበፅሕ ኣሎ። ክሳብ ገና ይቕፅል ኣሎ። ንዓመፅ፣ ዓገብ ዝብል፣ ነቲ ጌጋ ጌጋ ዝብል ስለ ዘይርከብ ዘሎ፣ ስለ ዝውሕድ ዘሎ። ስለዚ ናይ ሰሎሞን ተሪእኽያ፣ ናይ ፅቡቅ ጌርኪ ክሪእኻ ዘለኺ፣ እተን 40 ዓመት ብፍርሃት እግዚኣብሔር እዩ ተመላሊሱ፣ ብእምነት ኣምላኽ እዩ ተመላሊሱ። ኩሉ ቤተ መቅደስ ኣምላኽ ሰሪሑ፣ ኣብ መስዋእቲ ክገብሩ ከለዉ እግዚኣብሔር ክምልሰሎም ከሎ፣ ብደመና ክረኣዮም ከሎ፣ እቲ ዳሕራይ መዋእሉ ግን ድሕሪ 40 ዓመት ግን ካብ ፍርሃት ኣምላኽ ወፂኡ ኣብ ኣምልኾ ጣኦት ዘምልኻ ኣንስቲ እዩ ኣትዩ። እግዚኣብሔር ከዓ ካብኡ ርሒቑ። እቲ ኩሉ ግርማን እቲ ኩሉ ሰላምን ሃዲእዎ ዝነበረ ኣብ ንግስነቱ ናይ እግዚኣብሔር ሓይሊ ምዃኑ ረሲዕዎ። እግዚኣብሔር ካብኡ ምስ ረሓቐ ድማ፣ ብወረርቲ ክሰዓር ከሎ ንሪኦ። ንሕና ድማ ልክዕ ከምኡ ኢና ንኸውን ዘለና። ሎሚ፣ ሰባት፣ ንሰባት በዲሎም፣ እንከለዉ ተዓዊትና ግርም ጌርና ትብል፣ ሰብ ቀቲልካ ዓወት ዝበሃል የለን። ንብረት ሰብ ዓሚፅካ ዓወት ሰብ ዝበሃል የለን። ስለዚ እዚ እዩ እቲ ትንታኔ ናህና ዝኸውን ዘሎ እሞኒ ገና ኢና ዘለና። ቤት ኣምላኽ ኣማሲናዮ፣ ቤት ኣምላኽ መሳርሒ ፖለቲካ ጌርናዮ፣ ቤት ኣምላኽ ቤት ፍርዲ ናይ ዓለም ከም ዝመስል ጌርናዮ። ቤት ኣምላኽ ኣብ ክንዲ ምሕረትን ትልምን፣ ከምዚ ሕጂ ኣቦና ክጠቕሱልና ዝጸንሑ ዮሃንስ መጥምቕሲ ነቶም ወታደራት ብዓመፅ፣ ደሞዝኩም ይኣኽለኩም ጉቦን ገለን ከይቅበሉ ማለት እዩ። ብሓሶት ከይከሱ፣ ከሲሶም ከይኣስሩ እዩ፣ ከይገፍዑ እዩ ኣጠንቂቕዎም። ቤተክርስትያን እዚኣ ክትነግር፣ ኣይትእሰሩ፣ መሓሩ ክትብል ዝግባእ። ሎሚ ግን ቤተክርስትያን እንታይ ትኾን ኣላ? እሰርዎ። ዋላ ኣገልጋሊ ኹን፣ ዋላ ዘይኣገልጋሊ ኹን እሰርዎ ኮይኑ። ስለዚ እዚስ፣ እግዚኣብሔር ምሕረቱ ብዙሕ ስለ ዝኾነ፣ ከምቲ ብሓደ ዝረኣናዮ፣ ምሕረት እግዚኣብሔር ብዙሕ ስለ ዝኾነ ብህይወት ንነብር ኣለና እምበር፣ ከምቲ ንገብሮሲ፣ ዋላ ሓንቲ ስጉምቲ እውን ክኸይድ ዝኽእል ግብሪ የብልናን ኣብ ቅድሚ እግዚኣብሔር። ስለዚ ጽቡቕ እዩ ከተንቲንኪ ዘለኺ። ኣበይ መርጌታ ንእሽተይ ወስኻ ብላ። ንኹልና ትትንክፍ ህይወት እያ እዚኣ። Thank you ኣቦና፣ ቃለ ህይወት የስምዓልና። ጽቡቕ፣ ጽቡቕ ተበሪሃላ ኣቦና። ንኻልኦት ከዓ ዕድል ክንብል ምእንቲ ካልኦት ካብቲ ዘስተንተናዮ ሎሚ እዚኣ ተረዲአ ንብሎ ወይ ከዓኒ ሎሚ ካብዛ ናይ ሎሚ ኣርእስቲ ከምዚኣ ኣይተረዳኣንን ንብሎ እንተሎ። ሕራይ ግዜና ንጠቐመሉ። ካብዚ ናይ ሎማዓንቲ ወይ ዝሓለፈ ዘስተንተናዮ ወይ ከዓ ዘይተረዳኣና ካብዚ ናይ ሎማዓንቲ ዝሓለፈ ክበርሃልና ንደልዮ ክልተ ነጥቢ ማለት እዩ። ሕራይ እሞ እንድሕር ዝኾነ ዘስተንተናዮ ወይ ሕቶ እንድሕር ዘይብልና ኮይኑ፣ ኣቦና ኣበይ መልኣከ ሰላም ኣበይ ቀሺ ወልደ ትንሳኤ ቃለ ምዕዳን ሂቦም ብጸሎት ክዓጹልና ብኽብሪ ናብ ዓውደ ምሕረት እዕድም። ምስ ሓንቲ ሕቶ ኣላትኒ። ሕራይ መን ክብል? መን? ህይወት የቦና። ሕራይ ቀጽል ህይወት ሓብትና። ሶሪ። ጸገም የለን። እወ፣ ሓንቲ ሕቶ ዘላትኒ ሲ፣ ክሓትት ደሊ ሲ፣ ሓደ ሓደ ግዜ ሲ ኣብዚ እዋን ኣነ በዚ ዘለናዮ ክስታይ ክገብር እየ ዝደሊ ኩሉ ግዜ ምስቲ ንመሃሮ ዘለና ሲ፣ ብጣዕሚ ኣብቲ ናብራና ከዓ ምስኡ ዝኸይድ ስለ ነጽንዕ ዘለና። ኣብ ሓደ ሓደ እዋን ሲ እንታይ ይሰምዕ ሕጂ፣ እቲ እዚኣ እንታይ ኣብ ፍርሃት እግዚኣብሄር፣ ኣብ ፍርሃት እግዚኣብሄር ተመርኪሰ ክሓታ ደሊ እዚኣ። ሕጂ ሲ ኣብ ሓደ ሓደ ቤተክርስትያናት ዘይኣምኑሉ ሲ ኣብኡ ስቲል ይኸዱ እሞ ዳሕራይ መሾም ከዓ የዕርመረሙ፣ እንታይ ዝበሃል ይዛረቡ። ዘይስቕልና ኢና፣ ክንደሳብ እንዲና ኣብዚ ጌርና፣ ክንደሳብ እንዲና ከፊልናሉ። እዚኣ ሲ ቁሩብ ኣብርሁልና። ነብዚ ንዓና ዝጠቕመና ኣብዚ ዘለናዮ ግዜ ክብሉ ከሎስ ብናይ ፍርሃት እግዚኣብሄር ሲ የብሎም እየ ዝብል ዘለኹ ኣነ። እንድሕር ፍርሃት ናይ እግዚኣብሄር ኣሊካስ፣ እቲ እግዚኣብሄር ዝብለካ እንታይ እዩ? እምነትካ ብርትዕቲ ክትከውን ኣለዋ ኣብ ናቱ፣ ፕላስ ከዓ ንሓቂ ጠጠው ክትብል ኣለካ። ሕጅስ ውሽጥኻ እንድሕር ዘይትኣምነሉ ኮይንካስ ከመይ ኢልካ ኢኻ ትኸይድ? ኣብዚኣ ቁሩብ ቴክስት ኣይግበሩልና ኣቦና። ኣባኹም ኣቦ ቀሺ ተስፎም ኣቦና። ኣበይ ብመርጌታ እያ ነይራ መስለኒ። ናባኹም እየ፣ ናባኹም እየ። ኣራይ ህይወተይ ደሓን፣ ጽቡቕ ኣላ፣ ጽቡቕቲ ሕቶ። ሓደ ናብቲ እተኣምነሉ ናተይ ትብሎ ናብኡ ኢኻ ክትከይድ ዘለካ። ኣማራጺ እናሃለወካ፣ ኣማራጺ ተዘይብልካ ድማኒ ብዘይ ምዕርምራም ብእምነት ኣብቲ ትኸዶ ንሰባት ዘይኮነስ ንእግዚኣብሔር ክትረክብ ኢልካ ምኻድ። ንኣብነት በዚ ዘለናዮ ናይ ቤተክርስትያናት ኩነታት እንድዩ ከም ዝርድኣኒ ዘሎ። እወ። ሕጂ ሓቂ ኣንቶ ንዓመፅ እንዳተቃወምካ ኣብቲ ዓመፅ ዝግበረሉ ምኻድ እዚ ቅንዕና ዘለዎን ኣይኮነን። ከምዚ ኣንደርከቨር ኮይኑ ክሰርሕ ድየ ገለገለ ዝበሃል እንተኮይኑ ከምኡ ዝበሃል ኣብ ቅድሚ ኣምላኽ ኣይሰርሕን እዩ። ብግህዶ ነቲ ትቃወሞ ኣብቲ ከምኡ ዝገብሩ ካብቶም ዓመፃ ዝገብሩ ዘለዉ ምርሓቅ እያ እታ ስጉምትኻ። ካልእ ቤተክርስትያን ኣብ ዙርያኻ ዘየለ እንተኮይኑ ድማ ከይዕረምረምካ ትገብርዎ ዘለኹም ኣይድግፎን እየ። ኣነ ግን ኣብ ቅድሚ እግዚኣብሔር ኣብዚኣ ደው ክብል እየ ኢልካ ከዓ ኣነፂርካ መትከልካ ከዓ ትኸይድ። ከተቑረምርም ከለኻ ግን ነቲ እምነትካ ብትኽክል ተተግብሮ የለኻን። ብትኽክል ትገብሮ የለኻን። ኣብቲ መጀመርያ እዋንሲ እቶም ሃዋርያት እቲ ናይ ኣምልኾ ቦታኦም ኣብቲ ናይ ኣይሁድ ቤተ መቅደስ ቤት ጸሎት እዮም ከይዶም ዝጽልዩ ነይሮም። ጸሎቶም ግን በበይኑ እዩ። እዮም ብስም ክርስቶስ እዮም ዝጽልዩ፣ እቲኦም ድማ እቶም ኣይሁዳውያን ድማ ሕጂ እቲ ቤት መቅደስ ግን ይጥቀምሉ ከም ዝነበሩ ንርኢ ኢና። ስለዚ ኣማራፂ እናሃለወካ ግን ገሊኦም ብዙሕ ስለ ዝኸፈልናሉ ብዙሕ ስለ ዝገበርና ንመን ክንገድፈሉ ብል ኣይኮነን። ትገድፈሉን ትህቦን እኮ የለን። ቤተክርስትያን ኣብ ዝኸድካዮ ቤተክርስትያንካ እያ። ኣብቲ ሓቀኛ እምነት ዘለዎ ንዓኻ ዘቕስነካ ትኣምነሉ ክትከይድ ግን እቲ ቅኑዕ መንገዲ ንሱ እዩ። ስለዚ መባእ ከፊልና ከምዚ ጌርና ቤተክርስትያን ሰሪሕናዮ ገለ ይብሉ እዮም። ኣይኮነን። እቲ መባእኻ ኣብ ቅድሜኻ እዩ ዘሎ፣ ንዓኻ እዩ ተመዝጊብልካ ዘሎ፣ ኣብ መዝገብ ኣምላኽ ንዓኻ እዩ ተፃሒፍልካ ዘሎ። ስለዚ እቲ ምርጫና ንሕና ከነተኻኽሎ ይግባኣና። ኣነ ንቤተክርስትያን ዝሃብክዎን ዘገልገልክዎን ንዓይ ንህይወተይ እምበር ኣብ ሓንቲ ቤተክርስትያን ዝተርፍ ኣይኮነን። ከምኡ እንተኮይኑ እሞኒ ኣይተረዳኣናን ኣሎ እቲ ንገብሮን ነገልግሎን ዘለና። ሕጂ ንሰብ ኢልና ኣብዚኣ እንዳ መድሃኒ ኣለም ትተርፍ ጥራይ ኣገልግሎትን ዕዮን ንዓይ እንተሊና ኮንቱ ኢና ንገብር ዘለና፣ ኣይተረዳኣናን ኣሎ ማለት እዩ። ንሕናስ ኣብዚ ምድራዊ ህይወትና ከምዚ ክንመሃሮ ዝፀንሓና እኮ ሰላም ቅሳነት ይሂበና፣ ኣብታ ንዘለኣለማዊት ድማ ክሰጋገረልና እኮ ኢና ንሕና ምስ እግዚኣብሔር ንራኸብ ዘለና፣ ብፍርሃት እግዚኣብሔር ንመላለስ ዘለና። ስለዚ ገይሩ ነዚ ባዕለይ ሃኒፀዮ ከምዚ ገይሩ ኖ፣ እዛ ምድራዊት ኣይኮንካን ሃኒፅካ ዘለካ፣ ሰማያዊት ኢኻ ሃኒፅካ ዘለካ፣ ክትፈልጥ እያ ዘለካ። እወ፣ ናይ ሓቂ። ቴንክ ዩ ኣቦና፣ ቃል ህይወት የስማዓልና። እግዚአብሔር ይሓፍዝልና። ቃል ህይወት ንኹልና የስማዓልና። ንእሽተይ ሓሳብ ዶ ክህብ ኣብዛ ናይ ህይወት ሓፍትና ረዘነት እየ። ሕራይ፣ ሕራይ፣ ቀጽሊ ረዘነት ሓፍትና። ይቐንየለይ ስለ ዕድል ተዋህበኒ። ህይወት ሓፍተይ ሓቅኺ ኢኺ። ካብቶም ትብልዮም ዝጸናሕኪ ሰባት ኣነ ሓንቲ ክኸውን ማለት እየ። ኣነ ደሕለፍክዎ ጸገም ባዕለይ ይፈልጦ ማለት እዩ ነይረ እየ። ግን እንታይ ሓደ ሓደ ሰብ ኣሎ ግልፂ ዘይኮነሉ። ኣነ ንርእሰይ ግልፂ ይኮነለይን ነይሩ። ምክንያቱ ሕቶ ተሓቲቱ እውን እንታወት ኢና ንሕና ክትብል ከለኻ እቲ ግልፅ ዝኾነ መልሲ ኣይተዋህበናን። ግን እንዳሓደርና እንዳወዓልና ግዜ እንዳኸደ ተመሃርናዮ ባዕልና ተዓዘብናዮ ነይሩ። ኣብቲ ትዕዝብቲ ምስ በፃሕናዎ ብዙሓት ኣሕዋትና ኖ ቤተክርስትያንና ኣይንገድፍን። ምክንያቱ ኣነ ካብ እንዳ ሚካኤል እየ መፅየ። ካብ ስክራች ኢና ነቲ ገዛ ኣቑምናዮ ማለት እዩ። ካብ እንዳ ስላሴ ተፈሊና ብዙሕ ሓጎፅጎፅ ነይሩ። እቲ ሓጎፅጎፅ ከዓኒ ልክዕ ኣነ እንዳ መድህን ኣለም ካብ ቀደመይ ይመፅእ ስለ ዝነበርኩ ትፈልጢ ትኾኒ ኢኺ። ካብ ቀደመይ ይመፅእ ነይረ እየ፣ ግን ቤተክርስትያን ቤተክርስትያን ኢለ እየ ዝኣምን ነይረ ኣነ። እዚኦም ንዓይ ኣነ ንመድህን ኣለም መድህን ኣለም እዩ፣ ንመድህን ኣለም ክሳለም እየ፣ ሚካኤል ከዓ ሚካኤል እዩ ድብል ነይረ። ናብኡ ድኸደኒ ምክንያት ከማን ኣብታ ፅንዕቲ ግዜ ዝነበርኩዋ ግዜ ከፊኣትኒ ፅልምት ኢላሃኒ ዝነበረት ግዜ ቀሺ ኣምፁለይ ክብል ከለኹ ኣነ ኣብቲ ግዜ እቲ ጋሻ እየ ነይረ። እዚ ብዛዕባ ናይ ሰብኣይ እየ ዝዛረብ ዘለኹ። ሓሚሙ ኣብ ሞት ምስ በፅሓኒ ቀሺ ድለይለይ፣ ቀሺ ድለይለይ ምስ ተባህለ ብቐረባ ቀሺ ደምፃኣለይ ናይ እንዳ ስላሴ ነይሩ ማለት እዩ። ኣብ መንግስተ ሰማይ ኣዋርሶም ኣቦይ ቀሺ ተወልደ ፈቲሖም ስጋዕ መጨረሻ ስጋዕ ዘፋነውለይ ኣነ ካብ ሽፍት ድገበርኩ እንዳ ስላሴ ብኣያ ማለት እዩ ኣብ መንገዲ። ብኡ ከዓ ኣሚነ ከዓ ፅቡቅ ይኸይድ ነይረ። ኣብዛ ናይ ኣቦና ምስ መፀት እታ ሽግር እታ ምፍሕፋሕ ድመፀት። ካብኡ ከዓ ካብ ስላሴ ተፈሊና ከዓ ተፈንጭልና ከዓ ብካልእ ብዙሕ ሳዕቤናት መቸም እንዳ ሚካኤል ተባሂልና። ኣብ እንዳ ሚካኤል ከዓ ንነብር። እንታወት ኢና ንሕና? ንሕና ኣይምስቲኦም ኣይምስቲኦም። ነፍሰይ ኣታሊለ ዓሼ ኣብቲ ግዜ እቲ ኣነ ከዓ ዓሼ ጥራሕ ደይኮንኩ፣ ኣነ ተገዲስኒ ቤተክርስትያን ተሳሊመ። እቲ ካልእ ባዕሉ ፈልጥ፣ እታ ትግበኣኒ ገይረ ጥራሕ ደይከይድ እንዳበልኩ ፀኒሐ። ኣብዛ ናይ መጨረሻ ናይ ኣቦና ምስ በፅሐት ግን እንዳገንፈለና ካብ ምፅዋሩ እንዳሰኣና ኣብ ንመፀሉ ግዜ፣ ኣነ እምበኣር ሕጂ እንታይ ክፃወሮ ኣይክእልን ዘለኹ ኢለ ሽፍት ገይረ፣ ካብ ተፋልየ ተሰናቢተ ናብዚኣ መፅየ። መድኃኔዓለም ይመስገን። ኣሜን። ክብሪ መድኃኔዓለም ይኹን። ግን እቲ ኣብ ውሽጥና ዝነበረ ግን ከምዚ ሕጂ ኣቦና ክብልዎ ዝፀንሑ እቲ ምርጫ ናህና እዩ ነይሩ፣ እቲ ውሳኔ ግን ፈሪሃ እግዚኣብሄር ከዓ ነይርና። ከምዚ ግድፍ ኣቢልናዮ ተኸድናስ እዋይ ቅዱስ ሚካኤል ኣቦይ ኣነ ንዓኻ ኣይኮንኩ እስካዕ ሕጂ እውን ይብል እየ። ሚካኤል ኣቦይ ንዓይስ ትቕየመኒ ዶ ትኸውን? ቤትካ እየ ገዲፈ፣ ግን ካብ ቤትካ ናብ ቤትካ ከዓ ምስ ኣብ መድህን ዓለም ኣቦና ኣብ ሰማይ ምድርን ዝፈጠረ ጌታ ከዓ እየ ዘለኹ እንዳበልኩ ከዓ ይፅሊ ኣሎ። ምዩቕ ደብለኪ ነገር እዚ ፈሪሃ እግዚኣብሄር ዳ እምበር ነቶም ሰብ ኣይኮነን ወይ ከዓ ንካልእ ኣይኮነን። ሕጂ ካልኦት ከዓ ኣለዋ ከም ትብልዮ ዝፀናሕኪ፣ ዋ ገዛና ባዕልና ዝሰራሕናዮ እንዲ ኖ ገዛ ኣነ ኣብ መሬት ገዛ ኣይኮንኩን ድደሊ፣ ንዓይ ኣብ ሰማይ ገዛ እየ ድደሊ። ኣነ ገዛ ተሰሪሑ እግዚኣብሄር ኣብ ድበሎ መዓልቲ ሓንሳእ ዕርቂ ተፈጢሩ ሰላም ገይሮም እቶም ሕንፍሽፍሽ ዘእትዉ ደለዉ ኣጋሊፁ እግዚኣብሄር ኣብ ሓደ ድጥርንፈና ግዜ ክመፅእ ክኸውን እዩ። ተስፋ ኣለና ኣብ ሂወትና። ንሕና ንዕኡ ከይረኣና ንኸይንመውት ፀሎት ክንገብር ኣለና። እንተደይ ኮይኑ ናይ ሰብ ምርጫ ኣይኮነን። ብዙሕ ሰብ ከዓኒ እዚኣ ድኸበደቶ ኣላ። ኣነ ናተይ ውሳኔ ወሲነ ብድሕረይ ድገደፍኮን ብዙሓት ኣሕዋት ኣለዋ። እሞ ገዛና እንድዩ እሞ ድብላ ኣለዋ። ገዛ ኣብኣ ክትፀንሕ እያ። ቅዱስ ሚካኤል ባዕሉ ድተኸላ ገዛ ከዓ ከፅንሓ ምዃኑ ንኣምን ኢና። ምክንያቱ ከምዚ ክንመሃሮ ዘለና ሲ ቤተክርስትያን ሃይማኖትናስ ካብ ክንደይ ሽግር ፀኒሓ ስጋዕ ሕጂ ጠጠው ኢላ ስለ ዘላ ክፀንሓልና ምዃኑ ተስፋ ንገብር ንኣምን ከዓኒ። ኣሜን። Thank you፣ የቐንየለይ ስለቲ ዕድል ተዋህበኒ። Thank you ረዘነተይ። ፅብቕቲ ርእይቶ፣ ፅብቕቲ ሓሳብ። ሓደ ኣብቲ እቲ ሽሙ ብዓብዩ እቲ ቅድሚ ናብቲ ናይቲ ነቲ ታቦት ዝተዋህበ ስያመ ምሃቡ እንታይ እዩ ዘሎ? ቤተ ክርስቲያን እዩ ዝበሃል ኩሉ። ሕጂ ኩሉ ገዛና ማለት እዩ። ኣብቲ ሓቂ ዘለዎ ድማ ኣብዚ እንዳ መድሃኒ ኣለም እንተኮይና ተላ እቲ ሓቂ ኣብኣ መድሃኒ ኣለም ኣሎ፣ ኣብኣ ሚካኤል መላእኽቱ ከ ኣለዉ። ኣብታ እንዳ ሚካኤል እንተልያ ኮይና እቲ ሓቂ ኣብኣ መድሃኒ ኣለም ኣሎ ልዕሊ ኩሉ። ንኸድካ ከድካ ንክርስቶስ ኢና ነምልኽ ልዕሊ ኩሉ። መላእኽቲ ምሳና ሓቢሮም ኣብኡ ዘምልኹ። ሕጂ ኣብኣ ድማ ኣብቲ ሓቂ ዘለዎ እዮም ንሳቶም ዘለዉ። ሕጂ ንሕና ንክንምርምሮ ዘለና ንዓይ ካብ ዓመፅ እተርሕቐኒ፣ ካብ ሓሶት እተርሕቐኒ፣ ካብ ግፍዒ እተርሕቐኒ ህይወት ኣየነይቲ እያ? ሕጂ ነዚኣ ብገንዘብኩም ብመባእኹም ተሃኒፃ እንድያ። እዛ ናይ ኤርትራውያን ኣላ። ሓደ መዓልቲ ብሓቂ ዝምለኸላ እዋ ቦታ ክትከውን ድማ ከምዛ ዝበልክያ እግዚኣብሔር ግን ኣብኡ ኣላ ኩሉ ግዜ። ፅባሕ ንግሆ ሓደ ምስ ኮና ብሓቂ ናይ ኣምልኾ ቦታ ክትከውን ተስፋ ንገብር። ሕጂ ግን እቲ ገንዘብ ኣብኡ ጉልበት ኣብኡ ዝፈሰሰ ገንዘብ ኣብኡ ዘፍሰስኩሞ ግን ኣብኡ ኣይኮነን ተሓፂሩ ዝተርፍ ዘሎ፣ ኣብ መዝገብ መድሃኒ ኣለም እዩ ኮፍ ኢሉ ዘሎ። ኣብዚ ዘይርሳዕ መዝገብ እዩ ዘሎ። ኣሜን። ሕጂ ኣብዚ ኸድካ እንተኸድካ ድሕልወካ ዘይርስዕ መዝገብ ኣምላኽ ኣብኡ ስለ ዘሎ፣ እዚኣ ባዕልና ኢና ጌርናያ። እንዳ መድሃኒ ኣለም እውን ባዕልኩም ጌርኩማ ማለት እሳ እኮ እያ። ኣብ ቤት መቅደስ ምህናፅ ማለት ቤተክርስትያን ኣብዚ ኸድካ ከድካ ተምልኸሉ ቤተክርስትያን ሰሪሕካ ኣለኻ። ስለዚ ኣብቲ ሓቂ ዘለዎ ኣብኡ መድሃኒ ኣለም ኣሎ። መንገድን ሓቅን ህይወትን ኣነ እየ ኢሉ መላእኽቱ ከዓ ኣብኣ እዮም ዘለዉ። ሚካኤል ኣይጉሄልኪ፣ ሓደ ኣይጉሄልኪ፣ ኣበይ ኣለኻ? ኣብቲ ሓቂ ምሳኻ ኣለኹ። ኣብኣ መላእኽቱ ድማ ኣብኣ ኣለዉ። እዚ ፅብቕቲ ሓሳብ እያ። ግን ንሓደ ንሓደ ንሰብ ርኢኻ ዘይኮነ ንዓይ ህይወተይ ቅሳነት ትህበኒ ሓቂ ዘላታ ኣብዚኣ እየ ዘለኹ። ሕጂ እውን ቲፎዞ ንሰባት ክትከውን ኢልካ ወይ ድጋፍ ኢልካ ደይ ምኻድ ንጠንቀቕ። ብዙሕ ከምኡ እሰምዕ ኣጋጥመኒ እያ። ኣብዚኣ ክንእሽተይ ንረዘተን ሓፍተይ ብጣዕሚ thank you። እዚኣ ከምቲ ኣቦና ኣቦታትና ዝምህሩና ሓደ ሕቶ ተመፂስ ንኩላህና ንመሃረላ ትበሃል። እቲ ከምዚ ጌርኪ ምስክርነት ሲ ንኩላህና ኢንኺ ምሂርክና ዘለኺ ሎሚ ምሸት እሞ thank you። ኣምላኽ ምሳኺ ይኹን፣ ብደቅኺ ተሓጎሲ። Thank you። ኣሜን። Thank you። ቃለ ህይወት፣ ቃለ ህይወት የስምዓልና። ረዘነት ሓፍትና፣ ኩልኹም ኣቦና። እቲ ዝበሃል ኩሉ ተባሂሉ እዩ። እንታይ እየ ክብል ዝደሊ፣ እዚ ኣቦታት ይኹኑ፣ እቲ ሰበኻ ጉባኤ ይኹን፣ እቲ ቦርድ ይኹን፣ ኩሉ ግዜ ኣብዚ ኣዳራሽ ይኹን ኣብዚ ቤተክርስትያን ይኹን ናይ ርእይቶ ሳንዱቕ ኣቐሚጡ ርእይቶኹም ንገሩና፣ ዝስምዓኩም ነገር ክእረም ዘለዎ ጸሓፉልና ዝብል ካብ ቀደም ዝጸንሐ ሕጂ እውን ኣሎ። እግዚኣብሔር ይመስገን ኣገልግሎትና እናዓበየ ይኸይድ። ኣብ ሓቂ ዝያዳ ክንጸንዕ፣ ነቲ ጉድለት ከኣ ፍጹም ሰብ ፍጹም ኣገልግሎት ስለ ዘየሎ ኣገልግሎትና ክንምልእ ምእንቲ ኩልኹም ትከታተልዎ ዘለኹም፣ ነዚ ብርሑቕን ቀረባን ትከታተልዎ ዘለኹም፣ ኣብዚ ጽቡቕ ኣሎ፣ ኣብዝን ኣብዝን ግን እዚ ይመሓየሽ እንተ ደኣ ኢልኩም፣ ኣቦታት ይኹኑ፣ ሰበኻ ጉባኤ ይኹኑ፣ ቦርድ ይኹኑ፣ ኩሉ ምምሕያሽ ክግበረሉ ክፉት ኣፍ ደገ ስለ ዘሎ፣ ዝያዳ ዝያዳ ኸኣ ኣብቲ ኣገልግሎትና እቲ ጎደሎና ክትሕብሩና ቤተ ክርስቲያን ነዚ ተተባብዕ። ቃለ ህይወት የስምዓልና። ቁሩብ ደቓይቕ የሕሊፈ ኣለኹ፣ ቅሬታ ሓትት፣ ግን ኣዝዩ ሃናጺ ስለ ዝኾነ ከኣ ሸለል ኢለዮ ማለት እዩ። ሕጂ ኣቦና ኣቤ መልኣከ ሰላም ቃለ ምዕዳን ሂቦም ብጸሎት ክዓጽውልና፣ ኣውደ ምሕረት ናብ ኣቦና። ሕራይ፣ እስኹም ኣይኮንኩም ደቓይቕ ኣሕሊፍኩም ኣቦና፣ መን ከም ዘሕለ ንፈልጥ ኢና፣ ኣይትሰከፉ። ሕራይ፣ ክብረን ምስጋናን ንእግዚኣብሔር ኣምላኽና ይኹን። ኣቦና በቀሽ ተስፎም፣ ኣቦና ኣቦ መርጌታ ቃለ ህይወት የስምዓልና። ከምኡውን እንዳ ሓውና ጴጥሮስ ስድራ ቤት ዝማሬ መላእኽቲ የስምዓልና። ኩልኹም ኣሕዋት ኣሓት ድማ ነቲ መዝሙር ይኹን ነዚ ክንመሃሮ ዘምሰና ይኹን ሓሳብ ብጥቕሲ ክትህቡ ዘምሰኹም ኩልኹም እግዚኣብሔር ዘመን ኣገልግሎትኩም ይባርኽ። ሓፍትና ረዘነት ድማ ስለቲ ሓቂ ምስክርነትኪ እግዚኣብሔር ኩሉ ግዜ ኣብ ሓቂ የንብርኪ። ሓንቲ ሕቶ ቅድም ክሓትት፣ ኣብታ ፍርሓት እግዚኣብሔር ዝረጋገጸሉ መገዲ ትብል ኣብታ ናይ መወዳእታ ቁጽሪ 22 ኣቦና ኣቦ ቀሺ ተስፎም ክጅምር ከሎ ብኣምልኾን ብምስጋናን ትብል፣ ኣነ ግና ብብዝሒ ሓልኻ ናብ ቤትካ ክኣቱ ብፍርሓትካ ናብ ቅዱስ መቕደስካ ኣቢለ ክሰግድ እየ ትብል መዝሙር ዳዊት መዝሙር 5 ቁጽሪ 7። ብዙሕ ግዜ ንሪኣ ኢና እዛ ጽሕፍቲ እዚኣ እሞ ኣብዚኣ ሪአያ ኢሉ ዝነግረኒ ካብዞም ዘለና ኣብዛ ዙም እስኪ ክጽበ ወይ ካብ ሓው ወይ ካብ ሓፍቲ። ኣብዚኣ ሪአያ ዝብል። ኣነ ክብል ዶ ኣቦይ ቀሺ? ደስ እንዳበለኒ። ኣብታ ናይ ቤተ መቅደስና ኣብቲ ልዕሊ መጋረጃ ከምኡ ኢላ ተጻሒፋ ኣላ። Thank you። ምናልባት ኣይረኣናያ እንተኢልኩምንስ ቤተክርስትያን ኣይትመፁን ኢኹም ዘለኹም እሞ ክብለኩም ኢለ እሞ ኣብታ ዓባይ ኣፍደገ ቤተ መቅደስና እዛ ጥቕሲ እዚኣ ተጻሒፋ ኣላ። ኣነ ብብዝሒ ሓልኻ ናብ ቤትካ ክኣቱ ብፍርሓትካ ናብ ቅዱስ መቅደስካ ኣቢለ ክሰግድ እየ ትብል ብጥቕሳ ተጻሒፋ ኣላ እሞ ንዓኣ ተስተባህሉላ ዲኹም ኢለ እየ ክሓትት እሞ thank you መምህር ሳራ። ካልእ ኣብዚ መወዳእታ ክበሃል ዝጸንሐ፣ መጀመርያ እታ ክንፈልጣ ዘለና ብደም ክርስቶስ እምበር ብገንዘብ ዝተሃንጸት ቤተ ክርስቲያን የብልናን። ከምኡ ክብል ከለኹ እዚ ብገንዘብ እናሃንጾ እዚ ምድራዊ ኣብ ምድሪ እንሰርሖ ዘለና ንእከበሉ ቤተ ክርስቲያን ነታ ብደም ክርስቶስ ዝተሃንጸት ንዓኣ ከነንጸባርቐላ ኢልና ኢና። ሓቂ እናፈለጥናዮ ከለና ገንዘብ ስለ ዘፍሰስናሉ እንዲና ንብል እንተ ደኣ ኮይንና ብገንዘብ ዝእቶ ደገ ሰማይ የብልናን። በቲ ዝፈሰሰ ደም ክርስቶስ ኢና ንሕና ደገ ሰማይ ንኣቱ። እሞ ሓቂ እንተ ደኣ ፈሊጥናያ፣ ሓቂ ገንዘብ ጥራሕ ደይኮነሲ ህይወት እውን ተኽፍል እያ። እዞም ኩሎም ቅዱሳን ኣቦታት ብዝተፈላለየ ነገር ሰማዕትነት ዝተቐበሉ፣ ስግኦም ብዝተፈላለየ ነገር ኣብ ስግኦም ስቃይ ዝተቐበሉ፣ ሓሚሙ ዝመተ ሃዋርያ የለን። እንታይ እዩ ዝኩሉ ዋጋ ኣኽፊልዎም እንተ ደኣ ኢልና፣ ሓቂ እያ ዋጋ ኣኽፊላቶም። ንሓቂ ብገንዘብ ኣይኮንካን እትደልያ። ሓቂ ገንዘብ ጥራሕ ደይኮነሲ ህይወትካ እውን ተግድፍ እያ። ህይወትካ እውን ናብ ሞት ተቕርብ እያ። ኩሉ ንብረትካ እውን ከተረክብ ከም ትገድፍ ትገብረካ እያ። እቲ ሓቂ እንድዕ ኮይና ማለት እዩ። እሞ ኣብቲ ክበሃል ዝፀንሐ መወዳእታ ንሰምዖ እንድዩ፣ ገለ ከመይ ገርና ክንገድፎ፣ ክንድዚ ዓመት እንዲና ገርና፣ ክንድዚ ገንዘብ እንዲና ኣፍሲስና ዝበሃል ብዙሕ ኢኻ ትሰምዕ። እወ እቲ ሓቂ እኮ ኣባኻትኩም እዩ ዘሎ ንፈልጥ ኢና፣ ግን ሓንሳብ ፈሪሕና፣ ሓንሳብ ድማ ኣብኡ ጀሚርና፣ ሓንሳብ ድማ ከምዚ ዝበሃል ዝፀንሐ ድማ ትሰምዕ። ክርስትና ግን ኣበይ ጀሚርካ ኣይኮነን፣ ኣበይ ወዲእኻ እዩ። ክርስትና ኣበይ ወዲእኻ እዩ እምበር ኣበይ ጀሚርካ ኣይኮነን። እግዚኣብሔር ኣምላኽ መወዳእታና እዩ ዝርኢ። እቲ ረሲእ ካብ ረሲእነቱ እንተተመልሰ፣ እቲ ናይ ቀደም ረሲእነት ሓጢኣቱ እግዚኣብሔር ኣይዝክረሉን እዩ። እቲ ጻድቕ ድማ ጽድቁ ገዲፉ ናብ ሓጢኣት መወዳእቱ እንድሕር ተመሊሱ፣ እቲ ናይ ቅድም ጽድቂ ድማ እግዚኣብሔር ኣይዝከረሉን እዩ። እሞ ንሓቂ ኩሉ እያ ተኽፍለካ፣ ሓቂ ኩሉ እያ ተግድፈካ፣ ሓቂ ግደፍ ህንፃ ህይወትካ እውን ማዕረ ተኽፍለካ ተግድፈካ እያ። እሞ እቶም ሓቂ መሪፅና ኣብ ሓቂ ዘለና እግዚኣብሔር ንኩሉ ግዜ ኣብ ሓቂ ኣፅኒዑ ፀኒዕና ክንነብር እግዚኣብሔር ሓይሊ ይሃበና። እቶም ንሓቂ እናፈለጥናያ ከለና ክንመፃ ወይ ሓቂ ክንገብር ንፈርሕ ዘለና ድማ ናብ ሓቂ መፂና ኣብ ሓቂ ክንፅጋዕ ሓቂ ክንገብር ድማ እግዚኣብሔር ናይ ትብዓት መንፈስ ይዓድለና። እቶም ጨሪስና ንሓቂ ዘይፈለጥናያ ዘለና ድማ እግዚኣብሔር ኣምላኽ መንፈስ ቅዱሱ ልኢኹ እቲ ናይ ሓቂ ጎደና ከርእየና ከብርሃልና ድማ እግዚኣብሔር ምስ ኩልና ይኹን። ከምቲ ክበሃለና ዝፀንሐ ሰብ ክንፈርደሉ፣ ሰብ ክንወቕሰሉ፣ ሰብ ክንሓምየሉ ኣይኮና። እንታይ ደኣ ህይወትና ጥራሕ ከነቕንዓሉ እዩ ዘለና እዚ ነገር። እሞ ኣብ ሓቂ ደው ክንብል እግዚኣብሔር ኣምላኽ እንታይ ገንዘብ ከፊልኩም፣ እንታይ ህንፃ ኣስሪሕኩም፣ እንታይ ጉልበትኩም ኣፍሲስኩም፣ እንታይ ግዜኹም ወፊኹም ኣይኮነን። ምሉእ መዋእልና ጉልበትና ሂብና፣ ገንዘብና ኣፍሲስና፣ ሓይልና ኣድኪምና ንሓቂ ተዘይኮይኑ ብብዝሒ ገንዘብን ብብዙሕ ድኻምን ብብዙሕ ፍልጠትን ስለ ዘፍሰስና ኣብ ሓደ ህንፃ እግዚኣብሔር ክፈልጠና ኣይክእልን እዩ። እግዚኣብሔር ዝፈልጠና ኣብ ሓቂ መገዲ ምጉዓዝና እያ። እሞ ንኩልና ሓቂ ፍሊጡ ኣብ ሓቂ የፅንዓና። ኣብ ሓቂ ጀሚርና ኣብ ሓቂ ክንውድእ ድማ እግዚኣብሔር ይሓግዘና። ስለ ኩሉ እግዚኣብሔር ምስጋና ይብፅሓዮ። ሓንቲ ጥቕሲ ካብዚ ክንመሃሮ ዘምሰና ሕጀ ነረ፣ ግን ደሓን ኣኽለኒ። በዚ ብጸሎት ክንዓጹ ኣቦና ኣቦ ቀሺ ተስፎም እታ መጽሓፍ ቅዳሴ እንድሕር ኣልያ እታ በእንተ ሰላም ኣብጽሓልና እሞ ጸሎት ክንዓጹ። ኣብ ጥቓ የላ፣ ሳባ ረባሽ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝእግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ፣ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኦ ንኹሉ እቲ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዖን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘለዉ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ፣ ንኹሉ ኣሕሊፍካ ድማ ንዘለኣለም ዓለም ትነብር። ካብ ምስራቅ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለ ኩሉ ተመስገን። ስለዛ ሰዓት እዚኣ ተመስገን። ስለዚ ጉባኤ እዚ ተመስገን። ስለ ብህይወት ሓሊኻ ናይዚ ጉባኤ እዚ ተሳተፍቲ ዝገበርካና ድማ ተመስገን። እዚ ጉባኤ እዚ ሓቂ እንፈልጠሉ፣ ሓቂ ፈሊጥና ብሓቂ እነገልግለሉ፣ ኣብ ሓቂ እንጸንዓሉ፣ ናብ ሰማይ እንጥምተሉ፣ ንዓኻ ንሓቀኛ ኣምላኽ እንስዕበሉ ጉባኤ ግበረልና። እዚ ጉባኤ እዚ ከምቶም ሓቂ ሒዞም ኣብ ሓቂ ጸኒዖም ኣብ ጉባኤ ቅዱሳን ኣብ ሰማይ ዘለዉ፣ እዚ ጉባኤ እዚ ንዓና እውን መወዳእታና ኣጸቢቑ ኣብ ጉባኤ ቅዱሳን ምስ ሰማያውያን ምስኣቶም ዘሕብር ዘጸንብር ጉባኤ ግበረልና። እቲ ኩሉ ንፈልጦ እንመሃሮ ዘለና ናባኻ ናብ ሰማይ ዘጠምት ግበረልና። ሓቂ ኩሉ ከም ተኽፍል፣ ሓቂ ዋጋ ከም ተኽፍል፣ ሓቂ ትፈትዎ ከም ተግድፍ፣ ሓቂ ድማ ትደልዮ ከም ተግድፍ ፈሊጥና ንሓቂ ንዓኻ ንሓቀኛ ኣምላኽ ክንፈልጥ ኩሉ ንሕተቶ ዋጋ ክንከፍል እውን ናይ ትብዓት መንፈስ ዓድለና። ካብ ሓቂ ከውፅኣና ዝደፍእ ከም መፈራርሒ፣ ከም ምኽኒት፣ ከም ግዜያዊ ጠቕሚ ብዝቐረበ ብዝረሓቐ ብዙሕ ነገር ይመጽእ እሞ እግዚኣብሔር ኣምላኽና ነቲ ካብ ዝተፈላለየ ዝመጽእ ዘይኮንና ክንርእስ ነቲ ካባኻ ካብ ሰማይ ዝመጸ ቃልካ ሰሚዕና ኣብ ሓቂ ክንጸንዕ ሕጂ እውን እግዚኣብሔር ኣምላኽና ኣብኡ ጽንዓና። ጀመርቲ ዘይኮንናስ ፈጸምቲ ግበረና። ብመንፈስ ጀሚርና ብስጋ ከይንውድእ እስኻ ምሓረና። ብመንፈስ ጀሚርና ብመንፈስ ክንውድእ፣ ኣብ ሓቂ ጀሚርና ብሓቂ ክንውድእ፣ ናትካ ኮይንና ድማ ናትካ ህይወትና ምሉእ ክንውድእ እስኻ ርድኣና። ሓቂ ዝተኸወለሉ፣ ሓቂ ፈሪሕኻ ኣብ ሓሶት መገዲ ትጓዓዘሉ ዘመን ኢና ዘለና እሞ ካብቲ ሓቂ ከይፈለጠ ንሓቂ ዝረግጽ፣ ሓቂ ፈሊጡ ንሓቂ ዝረግጽ ዝበዝሓሉ ዘመን ኢና ዘለና እሞ ካብ ከምዚ ሓውልወና። እቲ ዝኸፍአ እናፈለጥካ ንትፈልጦ ዘይምግባር እዩ እሞ እግዚኣብሔር ኣምላኽና ክንፈልጥ ኣእምሮና ኣብርሃልና፣ ፈሊጥና ኣብቲ ሓቂ ክንጸንዕ ድማ ናይ ጽንዓት መንፈስ ዓድለና። ስለ ኩሉ ተመስገን። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ብነፍሲ እተኣስሩ ፍትሓዮም፣ ወፊሮም ዘለዉ ደሓን የእትወልና፣ ናብ ርሑቕ ናብ ቀረባ ዝገሹ ድማ ኩሎም ብደሓነ ሰላም ምለሰልና። ወሊድና እነዕብዮም ዘለና ኩሎም ኣወዳቶም ኣዋልዶም ባርኸልና፣ ንዓኻ ዝኾኑ ግበረልና። እዚ ሂብካና ዘለኻ ዘመን ድማ ንሓቂ ፈሊጥና ብሓድሽ መገዲ ህይወትና እንልውጠሉ ግበረልና። ናይዚ ግዜ እዚ ተጠቀምቲ ደኣ እምበር እቲ ግዜ ንስጋዊ ንምድራዊ ነገር ከይጥቀመልና ንስኻ ሓግዘና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ምሳና ዝወዓልካ ምሳና ክትሓድር ንመዕቆበካ። እዞም ኩሎም ብዙም ይኹን ብዩቱብ ይኹን ካብ ዝተፈላለየ ቦታ ምሳና ሓቢሮም ዘምሰዩ ኩሎም ድማ እግዚኣብሔር ኣምላኽና ግዜኦም ባርኽ፣ ቤቶም ባርኽ፣ ህይወቶም ሓሉ፣ ናብርኦም ድማ ሰላም ግበረሎም። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ፣ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ፣ ወልዱ ለብሩክ ከሳቴ ብርሃን፣ አንትሙ አበው ካህናት ወአበው ዲያቆናት፣ ዕዱዋን ሳይሩግ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ብሉዓን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወኒ ኦ አብየ ቀሲስ በጸሎትከ ቅድስት። ዝሓለፈ ይምሓርኩም፣ ዝመጽእ ከይሃለኹም ብኣፈን መንፈስ ቅዱስ ካብ ማእሰር ሓጢአት ፍታሕኩም። በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ንኩልኹም እግዚኣብሔር ኣገልግሎትኩም ይቀበል። ኣሜን። ሰላም ለይቲ ኩልኹም፣ እግዚኣብሔር ምስ ኩልና ይኹን። ኣሜን። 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 ቃል ህይወት የስማዓልና ኣቦታትና። ጽቡቕ ቃለ ህይወት የስማዓልና ኣቦታትና። ድሓን ሕደሩ ኩልኹም። ድሓን ሕደሩ። ተባረኹምን ይግበረልና። ኣሜን። ኣሜን። ኪዳነ ምሕረት ኣዴና ከዓ ዶም ትሓልወና። ኣሜን። ኣሜን። ኩልኹም ካብ ርሑቕን ካብ ቀረባን ኣብ ዘዘለኹም ኮንኩም ግዜኹም ኣወሃሂድኩም ኣጠዓዒምኩም ብኣንቃዕድዎን ብጥብኣትን ክትከታተልዎ ዘምሰኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሕታ ንኽፈልኩም ትብል። ከምቲ ክሳብ ሕጂ ብደሓነ ሰላም ዓቂቡ ኣብዚ ቅዱስ ጉባኤ ዘራኸበና፣ ንዝመጽእ ጉባኤና ብደሓነ ሰላም ዓቂቡ ብደሓነ ሰላም ክንራኸብ ናይ እግዚኣብሔር ቅዱስ ፈቓድ ይኹነልና።